ኢንተራፕትድ ኮይና። It's amazing። ሎመዓልቲ ብዙሕ ሰብ ኣትዩ ኣብ ፌስቡክ። ኖርማል ኣይኮነን ናይ ሎመዓልቲ፣ በይና ዓይነት እዩ። ልዕሊ 120 ሰብ፣ ማሻኣላህ እዩ ዘብል። ሕጂ ነመስግነኩም ኩልኹም ኣብ ፌስቡክ። እንተ ደኣ ከም ገለ ኢላ ተተቆሪፃ ተመለሱና በጃኻትኩም። ግን ናይ ዶክተር ኢብራሂም ስራጅ ዝበልካዮ ሕጂ መጨረሽታ ኣይሰምዕዋን። ኣሕፅር ኣቢልካ፣ ንምንታይ እቲ ግዜ ከደና ኣሎ፣ በጃኻ ኣሕፅረለይ። ኣሕፅር ኣቢለ እንታይ ክብል ፀኒሐ? እዚ ናይ ኢትዮጵያ እዚ ሓድሽ ምዕባለ ኣብ ትግራይን ኣብ ኢትዮጵያን ተረኺቡ ዘሎ ሲ ናበይ ገፁ እዩ ዝኸይድ ትብል ሕቶ እያ። ካልኣይቲ ኸ ንኤርትራ ብምንታይ ፀልዋ ትብል እያ። እታ ንኤርትራ ብምንታይ ፀልዋ ትብል እንታይ እየ ትብል ዘለኹ፣ ጋሻና ፈቃደኛ እንተ ኮይኑ ንዝመፅእ ዘሎ ሰሙን ወይ ከዓ ካብታ ትመፅእ ዘላ ካልኣይቲ ሰሙን ሳልሳይ ጋሻ እውን ዓዲምና እዚ ጉዳይ ናይ ትግራይ ናበይ ገፁ እዩ ዝኸይድ ዘሎ፣ ኣብ ምንታይ ክዓልብ፣ ንዓና ኸ ንሃገረ ኤርትራ ንህዝቢ ኤርትራ ብምንታይ ትንክፈና ብዓይኒ ሃገራዊ ረብሓ ናይ ኤርትራ ክንሪኦ ክንዘራረብሉ ብጣዕሚ ኣገደሲ እዩ። ምክንያቱ ብዙሓት ኤርትራውያን ትግራዎት ጥራይ ዘይኮኑ፣ ብዙሓት ትግራዎት ኢትዮጵያውያን ኤርትራውያን ባዕሎም ኣብቲ ናሽናል ኢንተግሪቲ ዝበሃል ወይ ከዓ ልኡላውነት ናይ ኤርትራ ይሓማዝቕዎ ስለ ዘለዉ ክንዛረበሉ ብጣዕሚ ኣገዳሲ ኮይኑ ስለ ዝስምዓኒ እዚኣ ሓንቲ ፍቓድ ይሓት ኣለኹ፣ ዕድመ የቕርበሉ ከለኹ ንጋሻና። ሳልሳይ ጋሻ ከዓ ክንፅውዕ ንኽእል ኢና። ኣብ ሰለስተ ርእስቲ እዚ ጉዳይ ናበይ ይኸይድ ኣሎ ናይ ትግራይ፣ ኣበይ ገፁ እዩ ክዓልብ፣ ንዓና ከዓ ብምንታይ ትንክፈና ትብል እያ። ኣብ መጨረሻ ግን ንሎማዓንቲ ክትኮነና ናበይ ገፁ እዩ ዝኸይድ እንተ ደኣ ተባሂላ ኣብ ዝርዝር ከይኣተኹ ምስዚ ሕጂ ዝሰማዕክዎ ትማሊ ናይ ባይቶ ፀጥታ ሕቡራት ሃገራት ዘውፅእዎ መግለፂ እንተ ደኣ ርኢና ኣብ ክልተ እየን ጠጠው ዝብላ። ሓደ ኩሎም ኢትዮጵያውያን ኢንክሉዲንግ ወያነ ድርድር ክገብሩ ኣለዎም ወይ ዳያሎግ ክገብሩ ኣለዎም ትብል እያ። ስለዚ ናይ ውግእ መልክዕ ኣይኮነን ዝረአ ዘሎ። ካልኣይቲ ድማ ነዚ በደል ኣብ ህዝቢ ትግራይ ዝተፈፀመ በደል ተፀኒዑ መን በዳሊ ይፈለጥ፣ መቕፃዕቲ ይወሃቦ ትብል እያ። ነዚኣ ንምግባር ከዓ እቲ ጉዳይ ብኣፍሪቃውያን ይተሓዝ ኢሎም እዮም ደምዲሞሞ ዘለዉ። ስለዚ ናይ ኣፍሪቃ ኣፍሪካን ኤንኳይሪ ኮሚሽን ዝበሃሉ ነዚ መን እዩ በደለኛ ኢሎም ዘፅንዑ እሶም ብዝህብዎ ውፅኢት ብኡ ክምመ እዩ ዝበሃል። ንስኻ ጁን 17 እዚኦም ኣፍሪካን ኤንኳይሪ ኮሚሽን ውሳኔ ኣቕሪቦም ነይሮም፣ መፅናዕቲ ክገብረሉ። ብሓፂሩ እንታይ እያ ትብል እታ ጉዳይ? ጉዳይ ኣፍሪቃውያን ብኣፍሪቃውያን እያ ትብል። ናብ ዝርርብ ገፆም ዝኸዱ ይመስለካ፣ ግን ናይ ወያነ መልሲ እንታይ ክኸውን እዩ ክንሪኦ ኢና። ንዝመፅእ ዘሎ ሰሙን ጋሻይ ተፈቒዱለይ ካልኣይ ጋሻ ዓዲምና ብዝርዝር ከመይ ከም ዝጎድኣናን ከም ዝጠቕመናን ንዓና ንኽንዘራረብ ዕድመ የቕርበሉ ኣለኹ ንናስር። ሳልሳይ ጋሻ እውን ክንዕድም ንኽእል ኢና። የቐንየለይ። እዛ ሕቶ ግን ኮምፒውተረይ ክሳብ ድሕርያ እታ መንነት እንታይ እያ ትብል ንናስር ሃብዮ ዕድል ኮምፒውተረይ ክዕሪ። ድሕሪኡ ተመሊሰ ኣነ ክዛረብ። ኦኬ። ኡስታዝ ናስር ኣለኻ ምሳና? ኣይዋ፣ ኣይዋ። ኣለኹ። ኣለኹ፣ ይረአ ኣለኹ። ቪድዮ ድማ ኣብያትካ ኣላ ግን ደሓን። It's okay። ንሰምዓካ ኣለና ፅቡቕ። ነቒፃ ኣላ ብናተይ ወገን እታ ስእልኻ፣ ግን ተዛረብ ክንሰምዓካ ኢና ምእንቲ ግዜ ከይከይድ። ኦኬ። ከመይ እዚ መንነት ሕጂ ክገልፆ ፀናሕኩ፣ ናይ መንነት ትርጉም ንዓኻ ከመይ እዩ? እስከ ንገረና። እንታይ ማለት እዩ መንነት? ሃሎ? ኣይዋ፣ ኣይዋ። ኣለኻ? ኦኬ፣ ትፈደል። ሕጂ መፅእ ኣለኹ ምሽ? ኦኬ። ዌል፣ ያ፣ መጀመርያ ያ ነታ ዶክተር ኢብራሂም ስራጅ ዝበላ ጉዳይ ከባቢና ብፍላይ ከዓ ጉዳይ ትግራይ ብዕሙቕ ዝበለ ኣብ ዝመፅእ መደብ ከነቕርቦ ንዝበሎ ዕድመ ብክልተ ኢደ እየ ዝቕበሎ። ምክንያቱ ብከምዚ ሕልፍ ክትብል ከለኻ ትዛረቦ ኣርእስቲ ኣይኮነን። ሎሚ ነዛ ናይ ኣይደንቲቲ ፖለቲክስ ትብል ስለ ዝመፀና ንሎማዓንቲ ብዙሕ ኣይክንብልና፣ ግን ኣብ ቀፃሊ ከም ዝበሎ ንኸነቕርቦ ፈቃደኛ ምዃነይ ክገልፅ ይፈቱ። ስማዕ ኣለኹ? ፅቡቕ፣ ኣስማዓካ ኣለና። ቀፅል፣ ቀፅል። ናብታ ሕቶኺ ንምምላስ፣ እወ፣ እታ ሕቶ መንነት ክበሃል ከሎ እንታይ ማለት እዩ እያ ትብል መስለኒ። ብፍላይ ከ ኣብ ሰዓት እዚ ሰባት ብዝመሰሎም ክገልፅዎን ኩሉ ዓይነት ምድንጋራት ክፈጥሩን ይረአ ስለ ዘሎ፣ ኣብ ሓደ መረዳእታ፣ ኣብ ሓደ ክስታይ ክንህሉ ምእንትስ መንነት ክበሃል ከሎ እንታይ እዩ ክንገልፆ ኣለና እዩ። መንነት ማለት ብቀሊል ኣገላልፃ ማለት እዩ፣ ሓደ ሰብ መን ኢኻ ኢሉ ክሓተካ ከሎ ሲ ኣነ እገለ እየ ኢልካ ነታ ሕቶ ንክትምልሳ እትህቦ መልሲ ማለት እዩ። ብውልቅኻ ድዩ፣ ከም እኩብ ድዩ፣ ከም ዜጋ ናይ ሓንቲ ሃገር ድዩ፣ መን ኢኻ ተባሂልካ ኣነ ኩስተ ኢልካ ንክትህቦ እትጥቀመሎም ረቋሕቲ። ብካልእ ኣዛርባ ገለ ሰባት ብከመይ ገይሮም ክገልፅዎ ይመርፁ? መንነት ማለት ኩሉ እቲ ኣብ ፓስፖርትኻ ወይ ኣብ ታሴራኻ ዘሎ ብዛዕባኻ ዝገልፅ፣ ካብ ሽምካ፣ ዕድሜኻ፣ ፆታኻ፣ ዜግነትካ፣ ሃይማኖትካ፣ ኤትኒሲቲ ናትካ፣ ዓሌትካ፣ እዚ ኩሉ እዚ ዝገልፅ ረቋሕቲ ብምልኦም እዚኦም ኣይደንቲቲ ተባሂሉ ይግለፅ ማለት እዩ። ኣይደንቲቲ፣ እዚ መንነት ማለት እዩ፣ ግቡእ መስርሕ ናቱ ኣለዎ፣ ናይ ሳይኮሎጂካል መስርሕ፣ ሳይኮሎጂካል ፕሮሰስ ዝበሃል ኣይደንቲቲ ፎርሜሽን ዝብልዎ። ናትካ ኣይደንቲቲ ክትሓልፎም ዝግባኣካ ደረጃታት ኣለዎ ኩሉ ግዜ። ነዞም ደረጃታት እዚኦም ሓሊፉ ናቱ ኣይደንቲቲ ብውልቂ ይኹን ብጉጅለ ይኹን ብሃገር ፅቡቅ ገይሩ ነዚ ኢቮሉሽን እዚ ዝሓለፎ ሰብ ኩሉ ግዜ ኣብ ጥዑይ ዝኾነ ናይ መንነት ሃዋሁ ሃልዩ ርጉእ ዝኾነ ናብራ ይነብር። ነዚ ፕሮሰስ እዚ ካብ ብጋንኡ፣ ካብ ብዕሸሉ ጀሚሩ ማለት እዩ፣ ክሳብቲ ዜጋ ናይ ሓንቲ ሃገር ዝኾነሉ እዋን በቲ ግቡእ ፕሮሰስ እንተዘይሓሊፉ ከዓ ኣብ ናይ ኣይደንቲቲ ክራይሲስ ወይ ከዓ ናይ መንነት ቅልውላው ይነብር ይብሉ ናይ ስነ ኣእምሮን ናይ ሶሲዮሎጂ ክኢላታት ማለት እዩ። ሓደ ብግቡእ ፕሮሰስ ዝሓለፈ ሰብ ኣብ ህይወቱ ብውልቁ ዕዉት ይኸውን። ናቱ ግደ ኣብቲ ናቱ ንዕኡ ዝመስልዎ ሰባት ክእከብ ከሎ ኣወንታዊ ዝኾነ ግደ ይህልዎ። ከም ዜጋ ናይ ሓንቲ ሃገር ከዓ ኣብቲ ፖለቲካውን ካልእ ንጥፈታት ናይታ ሃገር ክዋሳእ ከሎ ከዓ በቲ ግቡእ መንገዲ ናይ ምውሳእ ተኽእሎ ኣሎ እዮም ዝብሉ። ስለዚ ነዚ እንተ ደኣ፣ ነዚ ፕሮሰስ እዚ ብግቡእ እንተዘይሓለፍካዮ ግን ኣብ ናይ ኣይደንቲቲ ክራይሲስ ትነብር ዝብል ክሳይ ኣሎ። ስለዚ ንመንነት ኣይ ቲንክ ሊትራሊ ብኸምኡ እያ ትግለፅ። ኣብ ናይ ኤርትራ ጉዳይ ደምፃኽያ ገለ ሰባት መንነተይ ትግራዋይ፣ ዜግነተይ ኤርትራዊ ገለ ዝብሉ ኣለዉ፣ ገለ ትብል ፅቡቅ ኣለኺ፣ በኽሪ እዝኒ ኣይኮነን። ኣነ እውን ብዙሕ ግዜ ሰሚዐ ኣለኹ። ኣይ ቲንክ ዘይ ኖርማል ኣይኮነን ኦነስትሊ። ከምኡ ምዝራብ ሓድሽ ነገር እዩ። ጥራሕ እንታይ እዩ፣ ሓደ ንሕና ኣብቲ ከባቢና ሲ ዳርጋ በጀካ ኤርትራስ ክብለኩም እኽእል እየ፣ በጀካ ኤርትራ ካልኦት ኣብቲ ከባቢ ዘለዋ ሃገራት ናይ መበቆል ዜግነት እየን ዝህባ። ከምዚ ኣብ ኤርትራ ዘሎ ዜግነት ንኣብነት ሓደ ሰብ ትግራዋይ ኮይኑ ወይ ኢትዮጵያዊ ኮይኑ ናይ ኤርትራ ዜግነት ክረክብ ወይ ከዓ ኤርትራዊ ኮይኑ ኣብ ኢትዮጵያ ዜግነት ክረክብ ወይ ኤርትራዊ ኮይኑ ኣብ ሱዳን ዜግነት ክረክብ፣ ኤርትራዊ ኮይኑ ኣብ ስዑድያ ዜግነት ክረክብ ኣብቲ ከባቢ የሎን፣ ባህሊ እውን ኣይኮነን። ኣብዚ ንኣብነት ሓደ ትግራዋይ ኣነ ትግራዋይ ኣሜሪካዊ እየ ተይሉኒ ኣይንስምብልን ኢና። ኣነ ኤርትራዊ ኣሜሪካዊ እየ ተይሉ ኣይንስምብልን ኢና። ኣብ ኤርትራ ግን፣ ኣብ ኤርትራ መፂኻ ትግራዋይ ኤርትራዊ እየ ክብለና ከሎ ንስምብድ። ምክንያቱ ሓደ ሂብና ከም ዘለና እውን ኣይንፈልጥን ኢና ባዕልና። ዜግነት ከም ንህብሲ ኣይንፈልጥን ኢና። ሕጂ ዜግነት ሂብና ኣብ ክንዲ ክንሕበነሉ ዝግባእ፣ እወ ኤርትራ እዚ፣ ኣንላይክ እቲ ሶሳይቲ ናይ ኤርትራ እዚ ኣብ 92 93 ሕጊ ናይ ዜግነት ወፂኡ ሬፈረንደም ክግበር ከሎ ብሃታ ሃታ ዓዲ እቶ በሎ ኮይና ኩሉ ወላ እቲ ትዋግኦ ዝነበርካ ኢትዮጵያዊ ከይተረፈ ወላ እሳቶም ገዲፎሞም ዝኸዱ፣ ወላ እቲ ኣብ ዝሓለፈ ናይ ካብ ኣርባዓታት ክሳብ መወዳእታ ተስዓታት ዝነበረ ናይ ከም ድሌትካ ምእታውን ምውፃእን ናብ ኤርትራ፣ እዞም ኩሎም ኢትዮጵያውያን፣ እዞም ኩሎም ተጋሩ ኣብ ኤርትራ ዜግነት ዝወሰዱ ብዙሓት እዮም። ሕጂ እዚኣቶም ወይ እሳቶም ወይ ከዓ ናቶም ወለዶ ኣነ መበቆለይ ትግራዋይ እየ፣ ዜግነተይ ግን ኤርትራዊ እየ ተበልና፣ ሓደ ክንስንብድ የብልናን፣ ካልኣይ ከዓ ክንሕበን ዘለና እዩ ብህዝብና። ምክንያቱ ህዝብና ማዕረ ክንደይ ሲቪክ ሶሳይቲ ከም ዝኾነ፣ ከምዚ ዓይነት ዜግነት፣ ከምዚ ዓይነት ሊበራል ዝኾነ ናይ ዜግነት ክስታይ ክህብ ከሎ ክንሕበነሉ እዩ ዝግባኣና። ኣብዚኣ ግን ከስምረላ ዝደሊ እታ ዝበልክያ ማለት እዩ፣ እቲ ሎያሊቲ ወይ ከዓ እቲ ዲቫይድድ ሎያሊቲ ወይ ከዓ እቲ ዳብል ሎያሊቲ ዝበሃል ነገር እዩ። ኣብኡ ክመፅእ ከሎ ሕጂ የሰክፈካ ማለት እዩ። ኤርትራዊ ኮይኑ ግን ተኣማንነቱ ንኤርትራ ዘይኮነስ ተኣማንነቱ ነታ ናይ መበቆል ዓደይ ዝብላ ኢትዮጵያ ኮይኑ፣ ብፍላይ ከዓ ኣብዚ ሕጂ እዋን ልክዕ ከምዚ ናይ ትግራይ ናይ ገለ ኩናት ክመፅእ ከሎ እቲ ዘለዎ ናይ ድሕረ ባይታ ናይ መበቆል እሱ ካብቲ ኤርትራዊ መንነቱ ንላዕሊ ዓጢጥዎ ነቲ ኣብ ኤርትራ ዝመሓሎ ማሕላ ረሲዑ ናብቶም ካልኦት ክዛዙ ክትርኢ ከለኻ ኪኖ ምዝዛው፣ ኪኖ እቲ ባህርያዊ ዝኾነ ምዝዛው ሓሊፉ ከዓ ንኤርትራ ሕማቕ ክምነ፣ ሰራዊት ኤርትራ ክጠፍእ ክምነ፣ ክሰዓር ክደሊ ክትርኢ ከለኻ እዚ ኦፍ ኮርስ የሰክፈካ እዩ። ኣብዚኣ ግን እንታይ እያ ክብላ ብሕፅር ዝበለ፣ ከምዚ ዓይነት ክስታይ ደሰክፍ እዩ ኣዝዩ። ግን እቲ ዘሐጉሰካ እንታይ እዩ? ከምዚ ዓይነት ነገራት ኣብ ከምዚ ዓይነት ግዜ ክመፅእ እንከሎ ነቲ ንደልዮ ዘለና ለውጢ ኣብ ኤርትራ ምስ መፀ እቲ ዝመፅእ ሓጋጊ ኣካል ድዩ ወሳኒ ኣካል ኣብ ኤርትራ ዕዮ ገዛ ኢና ንህቦ ዘለና። እቲ ናህና ናይ ሲቲዘንሺፕ ሕጊ ልክዕ ከምዚ ናይ ኣሜሪካን ናይ ካልኦትን ክሳብ ነቲ ግቡእና ዘማላእና ጥራሕ እቲ ዜግነት ከም ዝወሃብ፣ ነቲ ዝኣተናዮ መብፅዓ፣ ነቲ ናህና ሎያሊቲ ንኤርትራ ምስ ዘይከውን ከዓ ናቱ ፕሮሲጀር ሕጂ ኣባና ከምኡ ዘሎ ይመስለንን። ስለዚ ኣነ ከምኡ ምባሎም ኣብ ሰዓት እዚ በቲ ሓደ ወገን ክንሕበነሉ ኣለና፣ በቲ ሓደ ወገን ከዓ ዕዮ ገዛ እዮም ዝህቡና ዘለዉ ባህላ እዩ። ማለሽ ኣነ ኦኬ፣ ታንክ ዩ፣ ታንክ ዩ። ቁሩብ ከተሕፅረለይ ኣለካ ማለት እዩ። ንምንታይ ምእንቲ ናብቲ ካልእ ሕቶታት ክንኣቱ፣ ዶክተር እብራሂም ስራጅ ኣይትሓዘለይ። እንታይ ማለት እዩ መንነት? እንታይ ማለት እዩ ሃይፈኔትድ? ተረዲኣትካ? ሃይፈኔትድ ኣይደንቲቲ ንሰምዖ ዘለና። ተረዲኣትኒ። ዳሽ ኣላታ። ኦኬ፣ ጎ ኣሄድ። መንነት ማለት ብሕፅር ዝበለ ትግርኛ መን ኢኻ ንስኻ እዩ። መን ኢኻ ንስኻ ድማ ናትካ መንነት ይገልፅ። ዓሌትካ፣ ፆታኻ፣ ወዲ ዲኻ ጓል፣ ሃይማኖት ናትካ፣ ዜግነትካ፣ ሓታ ስንክልና እንተለካ እውን፣ ስንክልና እንድሕር ደኣ ኣለካ፣ ማሕበራዊ ቁጠባዊ ደረጃ ናትካ፣ ኣበየናይ ማሕበረ ቁጠባዊ ደረጃ ኢኻ ዘለኻ። ስለዚ ኩሉ ነገር ብዛዕባ ነብስኻ ኣይደንቲቲ እዩ። ኣብ በዓል ኤሮጳ እሞ ጓል ዲኻ ወዲ ጥራይ ደይኮነ እውን ኣይ ወዲ ኣይ ጓል እውን ክትብል ትኽእል ኢኻ። እሱ እውን ኣይደንቲቲ እዩ። ኣነ ወዲ ንወዲ ክምርዓው ዶ ጓል ንጓል ክምርዓው ዶ ዝበሃል መሊኡ ኣይደንቲቲታት ኣሎ። ስለዚ እንታይ ክብል ደልየ? ኣይደንቲቲ ኩሉ እዩ። እተን ብዓብየን ናይ ኣይደንቲቲ መፅየን ዝረኣያኻ ግን እንታይ እዩ? ዘርኢ ናትካ፣ ሃይማኖት ናትካ፣ ናሽናሊቲ ናትካ ወይ ከዓ ዜግነትካ ግን እዚአን ኩሉ ሻብ ጎሊሐን እየን ዝረኣያ። ኣብዚኣ ኩሉ ሻብ ክንዝክራ ዘለና ናትካ ኣይደንቲቲ ኣብ ምስትያት ጠጠው ኢልካ ንመልክዕካ ምስ ረኣኻያስ እታ እሳ ትህበካ መልክዕ እሱ ይኮነን ኣይደንቲቲ። ኣይደንቲቲ ምስ ነዊሕ ግዜ እዩ እናመልአ እናተመላለአ ዝኸይድ እምበር ሎማዓንቲ ዊን ስለ ዘበለካ ጥራይ ናትካ መንነት ቀይርካ ኣነ እዚ እየ ዝበሃል ነገር ኣይኮነን። ወይ ናይ ፖለቲካ መርገፅካ ስለ ዝቀየርካ ኣነ መንነተይ ሕጂ እዚ እዩ ክትብል ኣይኮነን። ስለዚ መንነት ናይ ነዊሕ ግዜ እዩ፣ ብሓንቲ መዓልቲ እውን ኣይኮነን። እቲኣ ካልኣይቲ እቲኣ ሃይፈነይት ትበልክያ ኣብ ኤርትራ ሲ ኣነ ኤርትራዊ ሱዳናዊ እየ ዝብል ኣሰራርሓ ኣለና ድዩ? ኣነ ኤርትራዊ ስዑዲ እየ ዝብል ኣሰራርሓ ኣለና ድዩ? ኣነ ኤርትራዊ ኣሜሪካዊ እየ ዝብል ኣሰራርሓ ኣለና ድዩ? ኣብ ኤርትራ እንተ ደኣ ኢልኪ ኣብ ሕገ መንግስቲ ናይ ኤርትራ፣ ሕገ መንግስቲ ናይ ኤርትራ ስጋብ ሕጂ ስለ ዘየለ ኣብኡ ኣለና ክብል ኣይክእልን እየ። ከም ልምዲ እውን ኣሰራርሓ ኣነ ትግራዋይን ኤርትራውን እየ፣ ኣነ ኣምሓራይን ኤርትራውን እየ፣ ኣነ ኢትዮጵያውን ኤርትራውን እየ ዝበሃል ናይ ዜግነት ኣወሃህባ ኣብ ኤርትራ ክሳብ ሕጂ የብልናን። እወ ናይ ደገ ናሽናሊቲ ሒዝካ ኤርትራዊ ኮንካ ናይ ጀርመን ናሽናሊቲ ሒዝካ ንኤርትራ ትምለስ ትኣቱ ፀገም የለን። ኣብ ከምኡ ሓደ ሓደ ግዜ ድማ ይብሉኻ ቪዛ ውሰድ ይብሉኻ። እዚ እንታይ ማለት እየ? ከምዚ ኣነ ካናዳዊት ኤርትራዊት እየ ዝበልኪ ንስኺ ኣብ ኤርትራ ከም ኣሰራርሓ ስጋብ ሕጂ ከምኡ ይብልናን። ኣነ ሱዳናዊ ኤርትራዊ እየ፣ ኣነ ትግራዋይ ኤርትራዊ እየ ዝበሃል ነገር የለን። ንዝመፅእ ግን ከምዚ ናስር ክብሎ ዝፀንሐ እቶም ሕጊ ዘውፅኡ ፓርላማ ናይ ኤርትራ ተዘራሪብና እምበኣር ካብ ሎሚ ንንዮ ከመይ ይኹን ኢልና ክንዘራረበሉ ኢና። ሓቁ ናይ ገዛ ዕዮ እያ። ኣብዚኣ ግን ሓደ ሰብ ኣነ ዜግነተይ ናይ እከለ ዓዲ፣ ኣነ ሕጂ ንምሳሌ ዓዲ እንግሊዝ ዜግነት ክህቡኒ እንከለዉ እንታይ እዮም ኢሎምኒ? ኣብ ሕማቓ፣ ኣብ ፅቡቓ፣ ኣብ ግዜ ኩናት ክትሞተላ፣ ኣብ ግዜ ፀገማ ጠጠው ክትብለላ ኢሎም እዮም ንዓይ ኤርትራውን እንግሊዝን ገይሮምኒ ዘለዉ። ኣነ ግን ኣብቲ ፅቡቕ ክትርከብ ኮላ እንግሊዝ ምስኦም ክበልዕ ክሰቲ፣ ሕማቕ ክትረክብ ኮላ ከዓ ኖ ኖ ኣነ እንግሊዝ ኣይኮንኩ እንተ ኢሎምኒ እታ ዜግነት እዮም ድሕድጉኒ። ስለዚ ኣብ ኤርትራ ከዓ ናይ ጎረቤት ሃገር ዘርኢ ክህልወካ ንቡር እዩ። ናይ ሱዳን ዘርኢ ዘለዎም ኣለዉ፣ ናይ ትግራይ ዘርኢ ዘለዎም ኣለዉ፣ ናይ ኣምሓራ፣ ናይ ኦሮሞ፣ ናይ ኩሉ ኣለዉ፣ ናይ ዓረብ፣ ናይ የመን፣ ናይ ጅቡቲ ኣለዉ ኣብ ኤርትራ። ኣነ ግን ንኤርትራ ኣሕሊፉ ዝህባ እንተ ደኣ ኮይኑ ግን ምስ ኢትዮጵያ ኮይኑ ንኤርትራ ኣሕሊፉ ዝህባ፣ ምስ ትግራይ ኮይኑ ንኤርትራ ኣሕሊፉ ዝህባ፣ ምስ ሱዳን ኮይኑ ንኤርትራ ኣሕሊፉ ዝህባ ግን ኣነ መበቆለይ ሱዳን ኤርትራዊ እየ ክብል ኣይክእልን እዩ። ምክንያቱ ኣብ ኩሉ ዓለም ኣብ ሕማቅ ግዜን ኣብ ፅቡቅ ግዜን ነቲ ሃገር ጠጠው ደይትብለላ እንተ ደኣ ኮንካ ዜግነት እውን ኣይህቡኻን እዮም። ስለዚ እታ ዜግነትን መንነትን ትብል በበይነን ወላ እኳ እንተኾና ክልቲኤን ግን ኣነ ናብቲ ናይ መበቆለይ ጥራሕ እየ ዝሰርሕ እንድሕር ደኣ ኢልካ ግን እታ ዜግነትካ ኣይትሰርሕን እያ ዘላ ማለት እዩ። እቶም ዓዲ እውን ኣይገድፉልካን እዮም፣ ክስሕብዋ እዮም። ስለዚ እዚኣ ግራት ፈረቓ ዝብላ ናስር ኩሉ ግዜ ናይ ግራት ፈረቓ ኣሰራርሓ ኣብ ኤርትራ ንሪኣ ዘለና እታ ናይ መንነት ቅልውላው ንብላ። ኤርትራ ፅቡቅ ክትከውን እንከላ ኣነ ኩሉ ሻዕ እየ ዝብላ መንነት ቅልውላው ኤርትራ ፅቡቅ ክትህሉ ከላ ፕረሲደንት ክኾኑ ደልዩ፣ ሚኒስተር ክኾኑ ደልዩ፣ ካምፓኒ ይኸፍቱ፣ ድኳናት ይኸፍቱ። ኤርትራ ምስ ተሸገረት ከዓ ኣነ ሱዳናዊ እየ፣ ኣነ ትግራዋይ እየ፣ ኣነ ኢትዮጵያዊ እየ፣ ኣነ ጅቡቲ እየ እናበሉ ክኸዱ እዚኣ ናይ መንነት ቅልውላው እያ ትበሃል። ትሕማቕ ትፅብቕ ኤርትራዊ እየ ተልካ ናይ ኤርትራውያን ሕማቕን ፅቡቕን። Okay. Yeah, thank you. Okay, thank you. Okay, thank you. ኣነ ኤርትራዊት ዳሽ ኤርትራዊት እየ ንክትፈልጡ። Okay, እታ ካልኣይቲ ሕቶ ምስኣ ትኸይድ። ናይ ሎም መዓልቲ ርእስቲ ቀንዲ ናይ መንነት ፖለቲካ እንድዩ ኣብ ቀርኒ ኣፍሪቃ። ቅድም ቀርኒ ኣፍሪቃ ክንብል ከለና ጉግል ተጌርካዮ ሓንሳብ ሱዳን ትኣቱ፣ ሓንሳብ ኬንያ ትውላ፣ ሓንሳብ ኡጋንዳ ትውላ። እንተ ኣይኖት እየን እተን ሆርን ኦፍ ኣፍሪካ፣ እተን ቀርኒ ኣፍሪቃ ዓድታት ንሰን ግለፁለይ። መን እየን? ሓደኹም። ካልኣይ ድማ እቲ ናይ መንነት ፖለቲክ እንታይ ማለት እዩ? ግለፁለይ። ኣይኖት እየን ካብዘን ንብለን ዘለና ቀርኒ ኣፍሪቃ ወይ ድማ ሆርን ኦፍ ኣፍሪካ ካንትሪስ ካብኣተን ሲ ኣይኖት እያ ትከታተሎ ወይ ኣይትከታተሎ እንተኮይና ሓንቲ ዓዲ ንምንታይ? ንገሩኒ። እዚኣ ሕቶ ንክልቴኹም ማለት እዩ። ኡስታዝ ናስር ትፈደል። Yeah, well, yeah, ናይ መጀመርያ እተን ናይ ቀርኒ ኣፍሪካ ዝበልክየን ሃገራት ካብ ኤርትራ፣ ኢትዮጵያ፣ ጅቡቲ፣ ሶማል፣ ኬንያ ክሳብ ኡጋንዳ እዩ ዝዝርጋሕ። ግን ነዚ ናይ ሕጂ ኣርእስትና ብዝያዳ ኤርትራን ኢትዮጵያን ማእኸላና እየ ዝብል ኣነ። ዋላ እኳ እተን ካልኦትን ብቐጥታ ወይ ብተዘዋዋሪ ነዚ ንዛረበሉ ዘለና ኣርእስቲ ዝትንክፍ ተኾነ፣ ስለዚ እዚአን እየን መብዛሕትአን ተሪኽየን። ኢትዮጵያ ንኣብነት ምስ ሽዱሽተ ካብዚአን ትዳወብ፣ ኤርትራ ተሪኻያ ምስ ሰለስተ ካብዚአን ትዳወብ። እዚ ሱዳን ተሪኻያ ኦልሬዲ ኣብ ክልተ ተመቒላ፣ እታ ሰሜን ሱዳን ምስ ሰለስተ፣ ሳውዝ ሱዳን ምስ ኣርባዕተ ካብኣተን ትዳወብ። ከምኡ እንዳበለ እዚ ምድዋበን ከዓ ክንድቲ ብዝሒ ምድዋበን ምስተን ዘዳወበአን ሃገራት ኣብ ፖለቲካ ኣብ ውሽጥን ኣብ ወፃእን ይፀላለዋ ማለት እዩ። That's why ከዓ ነዚ ናይ መንነት ፖለቲካ ኣብ ክሊ ኤርትራ ጥራሕ ዘይኮነስ ኣብ ክሊ እቲ ዞባ ተረኣኻዮ ዝሓሸ ዝያዳ ስእሊ ክህበና ከም ዝኽእል ዝወሰድናዮ ማለት እቲ ኣርእስቲ ተሰማሚዕና። እዚ ድሕሪ ምባል ናይ መንነት ፖለቲካ ክበሃል ከሎ እንታይ ማለት እዩ? I think እዚኣ ብንፁር መጀመርያ ነዚኣ ፅቡቅ ጌርና ከነብስላ ኣለና። እቲ ህዝቢ ፅቡቅ ገይሩ ክርዳእና ነቲ ክንመሓልፎ ንደሊ ዘለና መልእኽቲ። ናይ መንነት ፖለቲካ ማለት እንታይ ማለት እዩ? ናይ መንነት ፖለቲካ ክበሃል ከሎ ሰባት ኣብ ክንዲ በቲ ንቡር መስርሕ ናይ ፖለቲካ ወይ ከዓ በቲ ንቡር ናይ ፖለቲካ ምጥርናፍ ኣብኡ ዘለዎም እምነት ብምጥፋእ ብመንገዶም ምስ ንዕኦም ዝመስልዎም ሰባት ጥራሕ ተኣኻኺቦም ፖለቲካ ክሰርሑ ክፍትኑ ከለዉ ማለት እዩ። ሕጂ እዚ ከምቲ ዝበልክዮ እታ ድሒራ ዝመፀት ማለት እዩ፣ ኣበየነት ዓዲ እዩ ዝትግበር ገለ ኢልኪ ነው። ሕጂ እዚ ናይ መንነት ፖለቲካ ንቀርኒ ኣፍሪቃ ጥራሕ ዝግደፍ ደይኮነ ወይ ከዓ ነተን ዘይማዕበላ ሃገራት ጥራሕ ደይኮነሲ ዳርጋ ኣብ ሙሉእ ዓለም ዝትግበር ፖለቲካ እዩ። እቲ ፍልልዩ እንታይ እዩ? ሓደ ኣብቲ ምዕቡል ሃገራት ክግበር እንከሎ ቅድሚኡ ዝቆመ ኣፓራት ኢንስቲቱሽንስ፣ ናይ ሕጊ ኢንስቲቱሽንስ ትካላት ስለ ዘሎ፣ ወላ ናይ መንነት ፖለቲካ ምስ ዝመስሉኻ ሰባት ጥራሕ ተጠራኒፍካ እንተገበርካዮ ኣብ መወዳእታ እቲ ትዳነዮ በቲ ሕጊ ስለ ዝኾነ፣ እቲ ሕጊ ስለ ዘሎ እቲ ፍትሓዊ እቲ ትደልዮ ዘለኻ ትረክብ ማለት እዩ። ኣብ እቲ ዘይማዕበለ ዓለም ግን እንታይ ይኸውን? ወላ እቲ መንግስቲ ባዕሉ ናይ መንነት ፖለቲካ የካይድ፣ ግን ብድሕሪ እቲ ትካላዊ መንግስታዊ ትካላት ተሓቢኡ ከየነፀሮ፣ እቲ ተወፂዐ ዝብል እውን በቲ ቁኑዕ ኣገባብ፣ በቲ ምስ መንግስቲ ተዘራሪብካ ብቐጥታ ኣብ ፖለቲካል ፓርቲ ድዩ ዴሞክራሲ ድዩ ቅዋም ድዩ ጌርካ ክትገብሮ ስለ ዘይከኣል፣ ምስ ከምኡ ዝመስሉ ሰባት ተኣኻኺቡ ናይ መንነት ፖለቲካ ክገብር ይፍትን። ሕጂ እቲ ፍልልዩ ኣብ መንጎ ክልቲኡ ዓለም እንታይ እዩ? ኣብ ምዕራብ ዓለም ንኣብነት ብላክ ላይቭስ ማተር ዝበሃል ነገር ኣሎ። እዚ ሕጂ ሓደ ካብቲ ናይ ዘመንና ኣብዚ ሕጂ እዋን ዝካየድ ዘሎ ኣብ መንነት፣ ኣብ ብዓሌት ማለት እዩ፣ ጸለምትን ንዕኦም ምስኦም ዝደናገጹን ሰባት ተኣኪቦም፣ ጸሊም እውን ሰብ እዩ፣ ፖሊስ ድዮም ወላ ካልኦት ልክዕ ከምቲ ንኻልእ ዝህብዎ ክብሪ ነቲ ጸሊም እውን እቲ ዝግብኦ ክብሪ ክህቡ ኣለዎም፣ ብሕጊ ኩሉ መሰላቱ ክረክብ ኣለዎ ኢሎም ኣብ ጽርግያ ወፂኦም የብሉ። እዚ ሕጂ ንዕኦም ዝመስሉን ምስቲ ናቶም ዝደናገጹን ሰባት ኣኪቦም እዮም ዝቃለሱ ማለት እዩ። ሕጂ ብከምዚ ዓይነት ክትሪኦ ከለኻ ሕማቕ የብሉን፣ ኣበር የብሉን። እንታይ ደኣ ኣብቲ ቃንዛ ኩሉ ግዜ ወላ እኳ ሰብ ብመትከል ነቲ ጸለምቲ ዝሓትዎ ይሰማማዕ እንተኾነ፣ ንዝተፈላለዩ ምኽንያት ምስኦም ደው ስለ ዘይብል ይግደዱ ማለት እዮም፣ ብመንገዶም ከይዶም ንኽቃለሱ። ኣብ ሳልሳይ ዓለም መጺኺ እንተ ደኣ ክትርእዮ ፈቲንኪ፣ ንኣብነት ኣብ ከም በዓል ኤርትራ ንኣብነት እንተ ርኢኽዮ፣ ሰባት ኣብ ዝሓለፈ ናይ 30 ዓመት ንኣብነት ብሰንኪ እቲ ፖሊሲ ናይቲ ኣብ ኤርትራ ዘሎ ስርዓት ማለት እዩ፣ ነቲ ስርዓት ክቃወምዎ፣ እቲ ስርዓት ከዓ ናይ ፈላሊኻ ግዛእ ሜላ፣ እዚ ዲቫይድ ኤንድ ኮንከር ዝበሃል ኣገባብ ስለ ዝኽተል፣ በብሓደ ንኹሎም ስለ ዝበጽሖም፣ እቶም ካልኦት ክሳብ ዝትንከፉ ስለ ዘይበራበሩ፣ እቶም ተተንከፉ ኣቐዲሞም ምስቶም ንዕኦም ዝመስሉ ተተንከፉ ኮይኖም ነቲ ስርዓት ይቃለስዎ። ብድሕሪኡ እቲ ካልኣይ ተተንከፈ፣ ብድሕሪኡ እቲ ካልኣይ ተተንከፈ። ኣብ መጨረሻ ኩሎም ክሳብ ሪጎኦም ዝበጽሖም ከዓ፣ ሪጎኦም ምስ በጽሖም ከዓ ብሓንሳብ ኮይኖም ይቃለሱ ማለት እዩ። ስለዚ ብሕጽር ዝበለ ናይ መንነት ፖለቲካ ማለት ክትዕምጽ ድዩ፣ ክትዕመጽ ከለኻ ድዩ ወላ ኣንጻር ወጽዓ፣ ኣንጻር ዓመጽ ክትቃለስ እንከለኻ፣ ኣብቲ ዘሎ ሲስተም፣ ኣብቲ ዘሎ ናይ መንግስቲ፣ እቲ ትካላዊ ኣሰራርሓ ዝበሃል ዘለካ እምነት ኣጥፊእኻ፣ ብመንገድኻ ምስ ከማኻ ዝመስሉ ሰባት ኮይንካ ክትዕምጽ ምፍታን ወይ ከዓ ኣንጻር ዓመጽ ምቅላስ ማለት እዩ። እዚ ከዓ ዳርጋ እቲ ንቡር ፖለቲካ ኣብቲ ኣብዛ ዘለናዮ ዓለምን ብፍላይ ከዓ ኣብቲ ዘለናዮን እዩ። እቲ ግቡእ ክኸውን ዝነበሮ እንታይ እዩ? እቲ ሃገራት ብፍላይ ዘን ሞደርን ወርልድ ዝበሃላ ብምንታይ እየን ቆይመን ዝበሃላ? ኣብ ሰለስተ እየን ቆይመን። እታ ቀዳመይቲ ማዕርነት ናይ ኩሎም ዜጋታት ኣብ ዝብል ኣምር እያ ትቐውም ሓንቲ ሃገር። ዜጋታታ ብማዕረ ዝዳነዩላ፣ ህዝቢ ብእኩብ መጻኢኡ ባዕሉ ዝውስነሉ። እቲ ሳልሳይ ከዓ ፖለቲካን ሃይማኖትን ብንጹር ተፈላለዩላ ሴኩላር ዝኾነት ሃገር። ሕጂ ሃገር እዛ ሎሚ ዘላ ዓለም ንሪኦ፣ እዛ ሎሚ ዘላ ሃገር ኣብ ዓለምና ኣብ ሰለስተ ቤዚክ ፕሪንስፕልስ እየን። ከም ዝበልክዎ መጀመርያ ናይ ማዕርነት ናይ ኩሎም ዜጋታታ፣ ዑልማናዊት፣ which means እቲ መንግስትን እቲ ሃይማኖትን ብንጹር ዝተፈለየሉ ማለት እዩ። እቲ ሳልሳይ ከዓ መጻኢ ናይታ ሃገር ብህዝባ ዝውሰን። ግን ከምዚኣ ሎሚ ኣላ ዶ እንተ ደኣ ኢልኪ ዳርጋ ኣብ ኩላ ዓለም የላን፣ ጊደፍ ዶ ኣብ ሳልሳይ ዓለም። ሕጂ እቲ ቀንዲ ነዚ ኣርእስቲ እዚ ኣገዳሲ ዝገብሮ ክንዛረበሉ ዝግባኣና እንታይ እዩ? ወላቶም ዝዕምፁ ወላቶም ዝዕመፁ ነዚ ከም ጌጋ፣ ነዚ ከም ዘየሎ ፈሊጥና ስለ ንቃለስ፣ ሓደ እቶም ዝገዝኡና፣ እቶም ዝዕምፁና ንመንነት ፖለቲካ ብኸምኡ ኣሰሊፎም እንዳወፅዑ ከለዉ፣ ግን ብሽም ዑልማናዊ ተሓቢኦም ማለት እዩ፣ ብሽም ዑልማናት ተሓቢኦም ኣብ ልዕሊ ህዝቢ ኩሉ ዓይነት ወፅዓ ይገብሩ ከም ዘለዉ ፈሊጥካ፣ ካልኣይ እቲ ብመንነተይ ይቃለስ ኣለኹ ዝብል ከዓ ብመንነቱ ስለተወፅዐ ጥራሕ ደኣ እምበረይ እምነት ኣብቲ ሲስተም እንተዝነብሮ ነይሩ ሲ ናብ ከምኡ ዓይነት መንገዲ ክኸይድ ከም ዘይደሊ ፈሊጥና፣ እዚ እቲ ሪያሊቲ ምዃኑ፣ እቲ ሪያሊቲ ናይ ግደፍ ዶ ናይ ሳልሳይ ዓለም፣ ግደፍ ዶ ናይ ኤርትራ፣ ግደፍ ዶ ናይ ቀርኒ ኣፍሪቃ፣ ኣብ ሙሉእ ዓለም ከምኡ ምዃኑ ኣሚንና እንገብሮ ቃልሲ ኣብ ክሊ እዚ ርድኢት ንኽንቃለስ ክሕግዘና እዩ ካብ ዝብል ሓሳብ እዩ። ኦኬ፣ እሞ ሕጂ ካብታ ሕጂ ዝበልካያ ኡስታዝ ናስር፣ እዚ ኤግዛምፕል ናይ ብላክ ላይቭስ ማተር ኣምፂኻ። ሕጂ እቲ ናይ ፖለቲካ ናይ መንነት ፖለቲክስ ክንብል እንከለና እቶም ጸለምቲ እዚ ናትና እዩ፣ እዚ ናይ ብላክ ኮት ኮት ብላክ ናይ ጸለምቲ እዩ፣ እዚ ናይ መንነትና ኢሎም ኣንጻር ዓመፅ ይቃለሱ ስለ ዘለዉ ድዩ? እዚ ድዩ እቲ ሪዝን ንምንታይ ናይ መንነት ፖለቲክስ ንብሎ ዘለና? ወል እቲ ጥርናፈኦም ሕጂ እቲ ጥርናፈኦም ሲ ናይ ኣይደንቲቲ፣ ናይ ብላክ ኣይደንቲቲ እዩ ትብለና። ኣብ ክሊ መንነቶም ኮይኖም ዝተጠርነፍዎ እዩ። ሕጂ እዚ ግን መሪፆም ኣይኮኑን፣ መሪፆም ኣይኮኑን። እቲ ዝኸበረን እቲ most expensive ማለት እዩ፣ እቲ ዝኸበረ ዓይነት ኣገባብ ኣቀላልሳ እዩ፣ ግን መሪፆም ኣይኮኑን። እንታይ ደኣ ኣብቲ ዘሎ ሲስተም ዘለዎም እምነት ከጥፍኡ ምስ ጀመሩ ትረስት ይጠፍእ ማለት እዩ ኣብቲ ዘሎ ኢንስቲቱሽንስ። ሕጂ ብውልቂ ሓደ ጸሊም ንኣብነት ፖሊስ ኣብ ሓደ ጸጊዑ ድሌቱ ይገብሮ። ሕጂ እቲ ዘሎ ሲስተም ከዓ ንዕኡ ከዓ እቲ ዝግብኦ ፍትሒ ከዓ ኣይወሃቦን። ስለዚ ከምኡ ዓይነት ሰባት ተኣኻኺቦም ጸሊም ብምዃነይ ጥራሕ ካብቲ ካልእ ኣብ ልዕለይሲ ጸሊም ብምዃነይ ጥራሕ ብሕብረይ ተወሳኺ በርደን፣ ተወሳኺ ግፍዒ ይወርደኒ ስለ ዘሎ እንተዝኸውን ነይሩ ምስቶም ዝተረፉ ኣካል ናይቲ ህዝቢ ኮይነ ክቃለሶ ምኽኣልኩ ነይረ። ግን እቶም ካልኦት ንዕኦም ክሳብ ዝበፅሖም ወይ ከዓ ይበፅሖም ስለ ዘየሎ ወይ ከዓ ንኸምኡ ዓይነት ዝርኢ ዓይኒ ስለ ዘይብሎም ምስቶም ከማይ ዝመስሉ ምሳይ ክደናገፁ ዝኽእሉ ሰባት ምስኦም ኮይነ ክቃለስ ኣለኒ ዝብል እዩ። እዚ ከዓ ሓድሽ ኣይኮነን፣ ካብ ቀደም ዝፀንሐ እዩ። ብዝተኻእለ መጠን ኣብ ዝተፈላለየ እዋን ንኣብነት ሕሰብዮ ናይ ሶቪየት ዩኒየን ንኣብነት ንፈልጣ ናይ ኮሚኒስት ወርልድ እንከላ ኣብ ትሕቲ ሶቪየት ዩኒየን ንኣብነት ህዝቢ ዓለም ኣብ ክንዲ ብኸምኡታት ኣብ ትሕቲ ክላስ ወይ ከዓ ኣብ ትሕቲ ደርቢ ናይ ክላስ ስትራግል ናይ ደርቢ ስትራግል ይገብሩ ነይሮም። ኣብ መንጎ ጸሊምን ጻዕዳን ወይ ገለን ዘይኮነሲ ኣብ መንጎ ብርጅዋን ኣብ መንጎ እቲ መዝማዚ ዝበሃልን ኣብ መንጎ እቲ ተመዝማዚ ዝበሃል ተባሂሎም ብጥርኑፍ ክኾኑ ነይሮም። ሶቪየት ዩኒየን ምስ ፈረሰት ግን ኣታካ ናበይ ተመሊሶም? ናብቲ ናይ ኣይደንቲቲ ፖለቲክስ ተመሊሶም። እቲ ዝኸፍአ ኣዕናዊ ናይ ኣይደንቲቲ ፖለቲክስ ዝተገብረ ንኣብነት ኣብተን ናይ ኢስተርን ብሎክ ዝነበራ ኣብ በዓል ዩጎዝላቪያ፣ ኣብ በዓል ቦስኒያ፣ ኣብ ገለ እዩ። ስለዚ እቲ ኣይደንቲቲ ፖለቲክስ ወላ በቲ ጌርካ ክትሓብኦ ተደለኻ ወላ በቲ ክትሓብኦ ተደለኻ ኣሎ። እቲ ፍልልይ መብዛሕትኡ ግዜ እቶም ውፅዓት ዓው ኢሎም ይበኽዩ ይስምዑ፣ ብሃይማኖቶም፣ ብዓሌቶም፣ ብቋንቋኦም፣ ብሕብሮም ንውፅዕ ኣለና ኢሎም። እቶም ዝውፅዑ ዘለዉ ከዓ ምስ ከምኦም ዝኣመሰሉ ኮይኖም ይውፅዑ እንከለዉ ግን ድሕሪ እቲ ሴኩላሪዝም፣ ድሕሪ እቲ መንግስቲ ተሓቢኦም ኩሉ እቲ ናይ ኣይደንቲቲ ፖለቲክስ ኣብ ልዕሊኦም ኢምፖዝ ይገብሩ። ስለዚ እዚ ሕጂ እንተ ደኣ ኣብ ከባቢና መፂኻ ኣብ ኤርትራ፣ ኣብ ኢትዮጵያ፣ ኣብ ሶማል፣ ኣብ ገለ ኣብ ሱዳን ተሪኢኻዮ ኣሎ፣ ግን እቲ ሪኮግኒሽን የሎን። ሕጂ ንሕና ነዚ እንተ ደኣ ተዛሪብናሉ ጥራሕ፣ እንተ ደኣ ተዛሪብናሉ ዳርጋ ፍርቂ ፍታሕ ስለ ዝኾነ ናብ ደገ ክወፅእ ኣለዎ እዚ ኣርእስቲ እዚ ካብ ዝብል እዩ። ንኣብነት ወላ እዚ ሕጂ ንሪኦ ዘለና ኣብ ትግራይ፣ ኣብ ኢትዮጵያ፣ ወላ እቲ ካብ ኤርትራ፣ ኣብ ውሽጢ ኤርትራውያን ኣብ ደለይቲ ፍትሒ ዘሎ ምክፍፋል ገለ ተሪኢኻዮ፣ ገሊኦም ጉልባቦም ቀሊዖም ንኣብነት እዚ ኣብ ትግራይ ዝካየድ ዘሎ ናይ መንነት መጥቃዕቲ ጥራሕ ደይኮነሲ እንከላይ ኣብ ልዕሌና እቶም ንሕና ንዕኦም ንመስል ኣብ ኤርትራ ዘለና ናትና ንዕቀት ከላ እዩ ኣብ ልዕሌና ተወሰነ ኩናት እዩ ክሳብ ምባል ዝበፅሕሉ ሰሚዕና ነው። ሕጂ እዚ ኣሎ፣ እዚ ስምዒታት እዚ ኩሉ ግዜ ኣሎ፣ ግን ከምዘየሎ ኮይንካ ቁስልኻ ሓቢእኻ ምኻድ ቁስልኻ ክትፍውስ ኣይትኽእልን ኢኻ ካብ ዝብል እዩ። ሆፕፉሊ መሊሰልኩ ክኸውን። ኦኬ፣ ያ፣ በሪሃላ። ዶክተር እብራሂም ስራጅ፣ እታ ሕቶ ሰሚዕካ ኣለኻ ብዛዕባ ናይ መንነት ፖለቲክስ፣ ኣየኖት ዓድታት እየን ዝከታተልኦ ዘለዋ፣ እተን ዘይከታተልኦ ዘለዋ ድማ ኣብ ቀርኒ ኣፍሪቃ፣ ንምንታይ እየን፣ እቲ ናትካ ዴፊኒሽን እየ ደልየ ዘለኹ። Define it for me. እንታይ ዴፊኒሽን ናይ መንነት ፖለቲክስ? Go ahead, ዶክተር እብራሂም ስራጅ። በብሪጋ ቪድዮ ኣብየኩም ኣሎ መስለኒ። ዶክተር እብራሂም ስራጅ ጠጠው ኢላ ኣላ ምሽ? እዋ፣ ጠጠው ኢላ ኣላ መስለኒ። ጠጠው ኢላ ኣላ። እያ፣ ጠጠው ኢላ ኣላ፣ እያ። ስእልን ንሰምዓካ የለናን። ንሰምዓካ የለናን ዶክተር እብራሂም ስራጅ። እያ። ኦኬ፣ ንሰምዓካ የለናን። ኦኬ፣ እስከ ካልኣይ ፈትን። ኦኬ፣ ጸገም የለን። ደሓን ኣነ ዶክተር ኢብራሂም ክሳብ ዝመጽእ ክቕጽል እየ። ንኣብነት፣ ኣብነት ክህብ እኽእል እየ። ኣብዚ ናይ ኣይደንቲቲ ፖለቲክስ ንኣብነት ኣብ ቀርኒ ኣፍሪቃ ካብ መምጻና፣ እዚ ሕጂ ኣብ ኢትዮጵያ እሞ ቀጽለልካ ዶ? ቀጽላ ዶ ዶክተር ኢብራሂም? መፅእ ኣለኹ። መፅእ ኣሎ። ኸላስ ደሓን። ዳሕራይ ትምልኣ እታ ሓሳብ ምሳኻ መሓዛ፣ ኡስታዝ ናስር ዳሕራይ ዕድል ክበካ እየ ክትነግረና። ዶክተር እብራሂም ተፈደል፣ ተፈደል። ኦኬ፣ ናይ መንነት ፖለቲካ። እዋ፣ ናይ መንነት ፖለቲካ ማለት ሰባት ምስ ንዕኦም ዝመስሎም፣ ሓደ ምስ ሓደ ዓይነት ሃይማኖት ዘለዎም፣ ሓደ ዓይነት ዘርኢ ዘለዎም፣ ሓደ ዓይነት ሶሻል ባክግራውንድ፣ ማሕበራዊ ባይታ ዘለዎም፣ ሓደ ዓይነት ኣውራጃ ወይ ሓደ ዓይነት ብሄር ዘለዎም ሰባት ብሓንሳብ ይእከቡ እሞ፣ ጾታ እውን ምስኣ እያ። ብሓንሳብ ይእከቡ እሞ ንሕና ሰለስተ ጸገም ኣለና ኢሎም ይኣምኑ። ሓደ፣ እዚ ኣብ ሃገርና ዘሎ ስርዓት ረብሓ ናትና ኣይሕልወልናን እዩ ዝብል እምነት ይህልዎም። ሓንቲ። ካልኣይቲ፣ ንዓና ስግኣት እዩ፣ መሰልና ኣይሕልወልናን እዩ ትብል ካልኣይቲ ጸገም ኣላቶም። ኦኬ፣ ሳልሰይቲ ጸገም ናቶም ከኣ ኣብዚ ሃገርና ዘሎ ሃብቲ ወይ ከኣ ሪሶርስስ ንብሎ ብማዕረ ኣይምቀለናን ዘሎ። ሃብቲ ሃገርና ብማዕረ ኣይምቀለናን ዘሎ። ስለዚ በዘን ሰለስተ ምኽንያታት እዚአን ሓንቲ ረብሓ ናትና ኣይተሓለወን፣ ንብደል ኣለና፣ ሃገራዊ ናይ ሃገር ረብሓታት ወይ ከዓ ናይ ሃገር ሪሶርስስ ከዓ ብማዕረ ኣይምቀለናን ስለ ዘሎ ንሕና ናይ በይንና ንዓና ምስ ዝመስሉ ናይ ፖለቲካ ማሕበር ጌርና ክንቃለስ ኢና። ከምቲ ኣብ ካልእ ዓለማት ዝግበሮ ንኩሉ ህዝቢ ወኪልና ንሕና ተመሪፅኩምና ከምዚ ክንገብረልኩም ኢና፣ ማይ ከነምፃልኩም ኢና፣ ከምዚ ሰላም ከነምፃልኩም ኢና፣ እዚ ከነምፃልኩም ኢና ኢልና ኣይንጉስጉስን ኢና። በዘን ሰለስተ ምኽንያት ዝገለፅክወን ሓንቲ ኢንትረስት ናትና ጥቕሚ ናትና ኢና ክንሕሉ ንደሊ። ካልኣይቲ መሰልና ይትንከፍ ኣሎ በቲ ዘሎ መንግስቲ ማለት እዩ። ሳልሰይቲ ከዓ ኣብ ሃገርና ዘሎ ሃብቲ ወይ ከዓ ሪሶርስስ ብማዕረ ኣይምቀልን ኣሎ ኢሎም ኣብ ዝኣመኑሉ ሰዓት ብሓንሳብ ኮይኖም ናይ ፖለቲካ ምንቅስቃስ ከካይዱ እንከለዉ እዩ። እዚ ኣብ ሙሉእ ዓለም ዘሎ እዩ። ኣብ ኣፍሪቃ ግን ቁሩብ ግልህ ኢሉ እዩ ዝረአ። ኣብዚኣ እታ ትገርም እንታይ እያ? ናይ መንነት ፖለቲካ ከምዚኣ ናስር ክብላ ዝፀንሐ ዓማፅን ተዓማፅን ክልቲኦም እዮም ዝጥቀምሉ። እዚ እንታይ በልኩ ኣነ ጋሻን ጦርን፣ ጋሻ ጦር እዚ ትወግኣሉ ይመስለኒ፣ ጋሻ ከዓ እቲ ትከላኸለሉ ሴፍን ዋልታን ድሓን፣ ሴፍን ዋልታን እዩ። ስለዚ እቲ ዓማፂ ነታ ኣይደንቲቲ ፖለቲክስ ናቱ ንዕኡ ዝመስሉ ብሃይማኖት፣ ንዕኡ ዝመስሉ ብኣውራጃ፣ ንዕኡ ዝመስሉ ብዘርኢ፣ እወ፣ እሶም ከለዉ ነቲ ሃገር ዝመርሕዋ ዘለዉ፣ ንዓኻ ግን እንታይ ይብለካ? ሃገራውነት፣ ማዕርነት፣ ሓድነት፣ ተቓሊስና፣ ሰውራ ጌርና፣ ከምዚ ጌርና ከነማዕብለኩም ኢና፣ ሓንቲ ኤርትራ፣ ሓንቲ ኢትዮጵያ፣ ሓንቲ ሱዳን እናበለ ንዓኻ የታልለካ፣ በታ ሴፍ ገይሩ ይወቕዓካ። ኦኬ፣ እዚ ኣይደንቲቲ ፖለቲክስ ከዓ ነቲ ውፁዕ ተበዲለ ከይትብል ይብሎ። ስለዚ ኣይደንቲቲ ፖለቲክስ ነቲ ዓማፂ ሴፍ እያ፣ እሱ ጥቀመላ እዩ። ኣብ ምንታይ እዩ ድሕባእ ግን? ብድሕሪ ሃገራውነት እዩ ድሕባእ፣ ብድሕሪ ሃገር፣ ብድሕሪ ሴኩላሪዝም እዩ ዝሕባእ። እቲ ውፁዕ ከዓ እቲ ዓመፅ ዝወርዶ ከዓ ነታ ታሽሙ ሒዙ ማለት እዩ፣ ነታ ዋልታ ኣታ ንዓይ ትዕምፀኒ ስለ ዘለኻ፣ ሓደ ሃብቲ ናይ ሃገርና ንኩላትና ብማዕረ ስለ ዘይምቀለና ዘሎ፣ ረብሓታት ናተይ ኣይሕለውን ስለ ዘሎ፣ ብዓቢኻ ሰብኣዊ መሰላት ይበፅሓኒ ስለ ዘሎ፣ በዘን ምኽንያት እዚአን ከዓ ኣነ ናይ መንነት ፖለቲካ ገይረ ክጥርነፍ እየ ይብል። ስለዚ እታ ትገርም እንታይ እያ? ዓማፅን ተዓማፅን ክልቲኦም ብማዕረ ዝጥቀሙላ ሴፍን ታሽሙ እያ፣ ሴፍን ዋልታን እያ ክብል ይኽእል። እዚ ግን ባይ ዘ ወይ ደቂ ኣንስትዮ ምሽ ብሓንሳብ ኮንክን ማሕበር ትገብራ ናይ ደቂ ኣንስትዮ ምንቅስቃስ ኣይደንቲቲ ፖለቲክስ እዩ። ኣብ ኤሮፓ ማሕበር ደቂ ኣንስትዮ ኣይደንቲቲ ፖለቲክስ እዩ። ማሕበር ተምሃሮን መንእሰያትን ናይ ኣይደንቲቲ ፖለቲክስ እዩ። እንታይ ትብላ ዘለኸን ሕጂ? ንምሳሌ ደቂ ኣንስትዮ ንሕና ሲ ማሕበር ደቂ ኣንስትዮ ጌርናዋ እንታይ ኮንክን እሞ ምስቶም ኣወዳት? ኖ ኖ፣ ንሕና ዳብል ወፅዓ እዩ ዘለና፣ ዕፅፊ ወፅዓ እዩ ዘለና። ስለዚ ኣይደንቲቲ ፖለቲክስ ፀለምቲ ዝገብርዎ ዘለዉ ኣብ ኤሮፓ ደቂ ኣንስትዮ ዝገብርኦ እዩ። ከምዛ ዝበልኩኹ ግን ዓማፅን ተዓማፅን ግን ክልቲኦም ስለ ዝጥቀሙላ ብዛዕባ ኤርትራ እንድሕር ተዘራሪብና ኣብ ኤርትራ ናይ ኣይደንቲቲ ፖለቲክስ ገይሩ እናመርሓና ከሎ ሓደ ስርዓት ንዓና ግን ናይ ኣይደንቲቲ ፖለቲክስ ኣይትግበሩ ዝብለና፣ ኣብ ትግራይ ኣብ ኢትዮጵያ ብኣይደንቲቲ ፖለቲክስ ከለዉ ተኣኪቦም ዘለዉ ኖ ኖ ንሕና ሃገራውያን ኮንና ኢና ንሰርሕ ዘለና ዝብሉና። እዚኣ እያ እታ ፍልልይ። ዓማፅን ተዓማፅን ኩሎም ዝጥቀሙላ እንከለዉ ዝእዘየላ እቲ ተዓማፂ እቲ ዓማፂ ከዓ ንመሸፈኒ ብድሕሪ ሃገራውነት ተሓቢኡ ንዓኻ ዝረግፀካ እዩ። ስለዚ ብሓፂሩ ግን እንታይ ማለት እዩ? እንተ ደኣ ሃብቲ ናይ ሃገር ብማዕረ ኣይምቀለካን ኣሎ ኮይኑ፣ እሞ ከዓ ረብሓኻ ደይሕሎ እንተ ደኣ ኮይኑ ሲ፣ ኩሉ ግዜ ኣይደንቲቲ ፖለቲክስ ምግባር ሲ፣ ወይ ጌጋ እዩ 100 ካብ 100፣ ወይ ጌጋ፣ ፅቡቕ እዩ 100 ካብ 100 ኢልካ ክትዘራረበሉ ኣይትኽእልን ኢኻ ማለት እዩ። እንተ ደኣ ተነፀካ ኮይኑ ተሰሚዕካ፣ ናይ ግድን እዩ ምስ ንዓኻ ዝመስሉ ሰባት ክትእከብ። የቐንየለይ። ኦኬ፣ የቐንየለይ፣ ታንክ ዩ። ክትብላ ዝደለኻ ሓሳብ ነይራ፣ ኡስታዝ ናስር፣ ኣሕፅር ኣቢልካ ደቂቕ ክህበካ እየ። ኣለኻ ዶ? ኣለኹ። ንሳ ክትውድኣለይ እሞ ናብ ድሕሪያ ዘላ ሕቶ ምእንቲ ክንሰግር፣ ግዜ ከይድ ኣሎ። ገሊፅዋ እዩ ዶክተር ኢብራሂም ከማን። እንታይ እዩ እቲ እዛ መወዳእታ ዝበላ ከማን እያ። ኣይደንቲቲ ፖለቲክስ ፅቡቕ ድዩ ሕማቕ ክንብል እንተኮይንና፣ ኣብቲ መጀመርያ ኣብቲ ሃገር ዘሎ ስርዓት እዩ። እቲ ሃገር ቅዋማዊት ኮይና፣ ኩሉ እቲ ሰለስተ ክፋል ናይቲ መንግስቲ፣ እቲ ሓጋጊ፣ ፈፃሚ፣ መን እዩ እቲ ሳልሳይ፣ ኣብ ዘለዋ ሃገር፣ ብዝኾነ ይኹን ተኣከብ ሕጊ ክሳብ ዝሃለወ፣ እቲ ብኣይደንቲቲ ዝግበር ምጥርናፋት ባዕሉ ልክዕ ከምዚ ናይ ሲቪክ ኦርጋናይዜሽንስ እዩ ዝኸውን ዘሎ ማለት እዩ። ስለዚ ሎቢ እዮም ዝገብሩ፣ ወላ ሓንቲ ፀገም የብሉን። እቲ ፀገም ዝኸውን እዚ ሕጊ ኣብ ዘይሰፈነሉ ዓዲ ግን፣ እቲ ድውፅዕ ብድሕሪ ኣይደንቲቲ ተሓቢኡ ይውፅዕ። እቲ ድውፃዕ ከዓ ዓው ኢሉ ንኽበኪ ኣይፍቀደሉን። እዚ እቲ ፍልልይ ንምባል ነይሩ ማለት። ኦኬ፣ ኦራይት። ሕራይ፣ ሕጂ እቲ ዴፊኒሽን ዝበልናዮ ወይ ድማ ነቲ ምንፃር ነቲ እንታይ ማለት እዩ ናይ መንነት ፖለቲክስ ኣንፂርኩምለይ ኣለኹም። ሕጂ ኣብ እንታይ ክንሰግር ኢና? ካብቲ ፊሎሶፊ ንኸይድ እሞ ናብቲ ፕራክቲካል፣ ከመይ ገይሩ እዚ ነገር እዚ፣ እዚ ናይ መንነት፣ ከመይ ገይሩ ይቕረፅ ኣሎ ኣብቲ ሆርን ኦፍ ኣፍሪካ፣ ብፖለቲክስ ይኹን ብቁጠባዊ ይኹን ብሕብረተሰብኣዊ ይኹን ከመይ ገይሩ እቲ ኣይደንቲቲ ፖለቲክስ ሼፕ ይገብሮ ኣሎ ሆርን ኦፍ ኣፍሪካ። እተን ዓድታት፣ እቶም ዝጠቐስኩመን እየን፣ ንሳተን ከመይ ሼፕ ይኾና ኣለዋ? እስከ ሓደ 7 ደቂቕ ክህበካ እየ፣ ዶክተር እብራሂም ስራጅ፣ ጎ ኣሄድ። ሕራይ፣ እንታይ ክትብል ዘለኻ ሕጂ፣ በዚ ኣይደንቲቲ ፖለቲክስ ወይ ከዓ ናይ መንነት ፖለቲካ ዝመሓደራስ ኣየኖት ሃገራት እየን ኣብ ኣፍሪቃ ክትብል ዘለኺ? ወይ ካብዘን ሆርን ኦፍ ኣፍሪካ ዝበልናየን፣ ቀርኒ ኣፍሪቃ ዝበልናያስ ኣየኖት እየን? መልሳ ክገርመኪ ኩለን እየን። ኩለን ብኸምኡ እየን ዝመሓደራ። ፍልልይ ግን እንታይ እዩ? ዲክሌር ዝገበርኦ ኣለዋ፣ ዲክሌር ዘይገበርኦ ኣለዋ። ብካልእ ትግርኛ ማለት ዓው ኢለን ንሕና ናይ ኣይደንቲቲ ፖለቲክስ ኢና ንጥቀም ዘለና ዝበለ ኣሎ። ከም ኢህወደግ ኣብ ኢትዮጵያ ዝነበረ፣ ብወያነ ዝምራሕ ድዕብለል ዝነበረ ኣብ ኢትዮጵያ ን27 ዓመት ዝመርሐ፣ እሶም ጥራሕ እዮም ብግልፂ ንሕና ናይ ኣይደንቲቲ ፖለቲክስ እዩ ዘለና፣ ናይ መንነት ፖለቲክስ እዩ ዘለና። ኣብ ኢትዮጵያ፣ እንታይ ይብል፣ ብሄር ብሄረሰቦች ኢሎም፣ ብሄራት ሕብረተሰባት ኩሎም መሰሎም ይተሓሎ ኢሎም ብግልፂ ናይ መንነት ፖለቲካ ኢና ንኽተል ዝበሉ ብወያነ ዝምራሕ ዝነበረ ን27 ዓመት ኣብ ኢትዮጵያ ዝመርሐ ብኢህወደግ ዝበሃል ዝነበረ ምምሕዳር እሱ እዩ ብግልፂ ናይ መንነት ፖለቲካ ጌርና ዝብል። ካልኦት ናይ ኣፍሪቃ ሃገራት ግን ጌርና ኣይብላን እየን። ብናይ መንነት ፖለቲካ ኢና ንምራሕ ኣይብላን እየን። ከምታ ቅድሚ ሕጂ ገልፀልክ ዝፀናሕኩ ግን ኣብ ትሕቲ ሓድነት፣ ኣብ ትሕቲ ልኡላውነት፣ ኣብ ትሕቲ ሴኩላሪዝም ተሓቢአን እታ ናይ ታሽሙ ፖለቲክስ እየን ዘሳስያ፣ እታ ናይ ኣይደንቲቲ ፖለቲክስ እየን ዘሳስያ። ናይ ኩለን ሃገራት ክገልፀልክ እየ ፅንሕ ኢለ። ሓንቲ ግን ኣላ ኣብ ግምት ከነእትዋ ዘለና። ኣይደንቲቲ ፖለቲክስ ፅቡቕ ኣለዎ፣ ሕማቕ ኣለዎ። ከምቲ ዝበልናዮ መሰልካ እንተደይተሓልዩ ኢልካ፣ ጥቕምታትካ ደይሕሎ እንተ ደኣ ኮይኑ፣ ሃብቲ ናይ ሃገርካ ብማዕረ ዘይምቀል እንተ ደኣ ኮይኑ፣ እስኻ ምስ ዝመስሉኻ ተኣኪብካ ናይ ፖለቲካ ማሕበር ክትገብር ጌጋ ኣይኮነን። ኣይትዓምፁኒ፣ ረብሓታት ናይ ሃገረይ ከዓ ብማዕረ ምቐሉኒ ኢኻ ትብል ዘለኻ። እቲ ሓንቲ ፀገም ናታ ግን እንታይ እዩ? ብግቡእ ጌርካ እንተዘይ ኣመሓዲርካያ ግን ናብ ጎነፅ እያ ትኸይድ። እንተዘይ ተመሓዲራ ናብ ጎነፅ እያ ትኸይድ። ኣብ ኢትዮጵያ ናብ ኣገፃ እያ ትኸይድ ዘላ ወይ ናብ ኣገፃ እያ ትኸይድ። ሕጂ እንታይ ትብል ሓንቲ ምህርቲ ኣፍሪቃዊት፣ ሕጂ ሽማይ ዘከርኩዋ ናታ ዘረባ እዩ። ናይ ኣይደንቲቲ ፖለቲክስ ወይ ከዓ ናይ መንነት ፖለቲካ ሲ ኣብ ኣፍሪቃ ናይ ፖለቲካ ዕዳጋ ኢላ። ኣብዛ ናይ ፖለቲካ ዕዳጋ እዚኣ ፅቡቅ ጌርካ ተዋሲእካ እዛ ናይ ፖለቲካ ዕዳጋ ፅብቕቲ እያ። እንተ ደኣ ፅቡቅ ጌርካ ተደይ ኣመሓዲርካያ እዛ ናይ ኣይደንቲቲ ፖለቲክስ ትብል ወይ ከዓ ናይ መንነት ተደይ ብፅግቡእ ተደይ ኣመሓዲርካያ ግን ናብ ጎነፅ እያ ትወስደካ። ናብ ጎነፅ ማለት ናብ ቫዮለንስ እያ ትወስደካ። ናይ ኢትዮጵያ መንግስቲ ከዓ ናብኣ ገፁ እዩ ዝኸይድ ዘሎ። ስለዚ ኣብ መንጎ ናይ መንነት ፖለቲካን ኣብ መንጎ እቲ ሓደ ናይ ዘይመንነት ፖለቲካን ደላ ላይን ንእሽተይ ቀጣን እያ። ስለዚ ኣብዛ ቀጣን ላይን ኮንካ ኢኻ ከተመሓድሮ። ናብ ጎነፅ ድያ ትወስደካ ወላ ናብ መሰልካ ምሕላው እያ ትወስደካ? ኣብዚኣ እያ ሕጂ እቶም ናይ ፖለቲካ መራሕቲ ከስተባህሉላ ዘለዎም ወይ ከመይ ገይሮም የመሓድሩላ ትበሃል። ከምዚ ዝበልኩኺ ኣብ ዘን ቀርኒ ኣፍሪቃ ዝበሃላ ዝኣወጃ እንደይ ኣወጃ እንተደይ ኮይኑ ኩለን ብናይ መንነት ፖለቲካ እየን ዝመሓደራ። ኦኬ፣ እስከ ንጀምር ብሃገርና። ሕራይ፣ ብሃገርና ክንጅምር። ኣብ ኤርትራ ዝመርሕ ዘሎ ኣብ ስልጣን ዘሎ ሓደ ሃይማኖት ናይ ሓደ ኣውራጃ ወይ ናይ ክልተ ኣውራጃ ናይ ሓደ ዘርኢ ሰባት እዮም ዝመርሑ ዘለዉ። ሕጂ ኣብ ኤርትራ ንስርዓት ኢሳያስ ናይ መንነት ፖለቲካ ክትኽተል ተልካ ላላላላ መን ድበለካ፣ ንሕና ሓድነት ኢና ንገብር ዘለና። ናይ ባዶሽ ሓርነት ሓድነት ኣላቶ ወይ ናይ ባዶሽ ኖ ኖ ንሕና ሰውራ ጌርና ከምዚ ጌርና ከምዚ ጌርና እዩ ዝብለካ። እንተ ደኣ ሓቲትካዮ ግን እቲ ሃብቲ ናይ ኤርትራ ንኩሉ ኤርትራዊ ብማዕረ ተመቒሉ? ኖ። ስልጣን ብማዕረ ተመቒሉ? ኖ። ስለዚ እቲ ብስልጣን ዘሎ ወላ ኣብ ኤርትራ ኣነ ሰውራዊ እየ ኣነ ዓልማናዊ እየ እናበለካ እንከሎ ግን ናቱ ሰባት ጥራሕ እዮም ኣብ ስልጣን ዘለዉ፣ ናቱ ዓሌት ናቱ ዘርኢ ጥራሕ እዮም፣ ናቱ ሃይማኖት ጥራሕ እዮም ከዓ ዝመርሑ። ስለዚ ኣብ ኤርትራ ከምኣ ጌርና ክንሕዛ ንኽእል ኢና። ናብ ኢትዮጵያ እንተ ደኣ ከይድና ኸ ወላ ኣብ ግዜ ቴድሮስ፣ ኣብ ግዜ ምነሊክ፣ ኣብ ግዜ ሃይለ ስላሴ ከመይ ትመሓደር ነይራ እንተ ደኣ ኢልካ ብዓቐን ኦርቶዶክስ ዝተሰርሐት ኢትዮጵያ ትመሓደር ነይራ። ብዓቐን ኦርቶዶክስን ብዓቐን ኣምሓራን ዝተሰርሐት ኦርቶዶክሳዊት ሃይማኖት ብኣምሓራ ዝተሰርሐት እያ ትኸይድ ነይራ። ከመይ ጌርኩም ትመሓደሩ ነይርኩም እንተ ደኣ ኢልካዮም ሓንቲ ኢትዮጵያ ኣብለካ፣ ባንዴራ ኢትዮጵያ ኣብለካ። እቲ ዝመርሕ ዝነበረ ግን ብዓቐን ኦርቶዶክሳዊት ቤተክርስትያን ዝተሰርሐት ሃገር እያ ትምራሕ ነይራ። ኣብ ግዜ መንግስቱ ቁሩብ ለውጢ ተገይሩ ሶሻሊስታዊ ዝበሃል መፂኡ፣ ዳርጋ እቲ ኣይደንቲቲ ፖለቲክስ ዝበሃል ተዳኺሙ ክትብሎ ትኽእል። ድሕሪኡ መን መፂኡ? ስርዓት ህወደግ መፂኡ። ስርዓት ህወደግ ማለት ከዓ ወያነ ዝመርሖ ዝነበረ ን27 ዓመት ዝኸደ። እዚ ንመጀመርያ ግዜ ኣብ ታሪክ ናይ ኢትዮጵያ ንሕና ብብሄር ኢና ንመሓደር ኢሉ ዝኣወጀ ማለት እዩ። ስለዚ ኣብዛ ኣፍሪቃ ዝረኣኽዋ ኣነ ኣብዛ ሆርን ኦፍ ኣፍሪቃ ዝበሃል ናይ ወያነ ስርዓት ምስ መፀ ጥራሕ እዩ ናይ ኣይደንቲቲ ፖለቲካ ኢና ንሕና ንደሊ ኢሉ ብናይ ኣይደንቲቲ ፖለቲካ ከይዱ። ኣብቲ ኣይደንቲቲ ፖለቲካ ዝገበሮ በቲ ሓደ ወገን ብዙሓት ጭቁናት ሕብረተሰባት ወይ ከዓ ውፁዓት ሕብረተሰባት፣ ዝተዓመፁ ሕብረተሰባት መሰሎም ከም ዝሕሎ ገይሩ እዩ ስርዓት ናይ መለስ ዜናዊ ወይ ስርዓት ናይ ወያነ። እዚኣ ትከሓድ ነገር ኣይኮነትን። ግን ኣብ መጨረሻ እንታይ ገይርዋ? ንኢትዮጵያ እንታይ ገይርዋ? ትግራይ ትመስል ኢትዮጵያ ድማ ክሰርሕ ደልዩ። ናበይ ተመሊሱ ማለት እዩ? ናብታ ኣይደንቲቲ ፖለቲክስ ብግልፂ ዝበላ ዝርበሓላ ግን ሓደ ዓይነት ወገን ጥራይ ኮይኑ። ሕጂ ከዓ እንተ ደኣ ርኢኻዮ መን መፂኡ? ኣብይ ኣሕመድ ከዓ መፂኡ። ኣብይ ኣሕመድ ንሕና ናይ ኣይንደልን ኢና ናይ ኣይደንቲቲ ፖለቲካ ይብለካ። ኣብ ባይታ እንተርኢኻዮ ግን ኦሮሞ ዝዓብለላ ሓገዝ ናይ ኣምሓራ ዘለዋ ሃገር ፈጢሩ ንትግራዎት ዳርጋ ጠቕላላ ካብቲ ኩሉ ረብሓታት ሃገራት ኣልጊስዎም ንሪኦ ኣለና። ስለዚ ናይ ኣይደንቲቲ ፖለቲካ የብለይን እናበለ ከሎ ናይ መንነት ፖለቲካ ኣይሰርሕን እየ እናበለ እንከሎ ግን ኣብ መጨረሻ ግን እታ ናይ ፖለቲካ ናይ ኣይደንቲቲ ፖለቲካ እሳ እዩ ትገብር። እንታይ ኢኻ ትገብር ዘለኻ እንተልካ ግን ኢትዮጵያውነት እዩ ኣነ ታሽሙ ትገብር ዘለኹ ደሳሲ ዘለኹ እዩ ዝብለካ። ኣብ ሳውት ሱዳን ብሕቡእ መንገዲ ኮይኑ እምበር ዲንካ ዝዓበየ ስልጣን ኣለዎም፣ ኑዌር ይቃወምዎም። ኣብ ጅቡቲ ዒሳ ዝበሃሉ ቀቢላ ዝዓበየ ስልጣን ኣለዎም፣ ንዓፋር ይቃወምዎም። ኣብ ሱዳን እቶም ኖርዘርነርስ ዝበሃሉ ወይ ከዓ ናይ ሰሜን ናይ ዓረብ ዘርኢ ኣለዎም ዝበሃሉ እሳቶም ነቲ ስልጣን ኩሉ ሒዞሞ ምዕራባውያንን ሳውት ሱዳን ደቡብ ሱዳናውያንን ይቃወሙ። ኣብ ሶማልያ እውን ከምኡ ዝመስል እዩ ዘሎ። ሕጂ ከዓ ምናልባት እዚ ናይ ኢትዮጵያ መንግስቲ ከዓ ናበይ ገፁ ክኸይድ እዩ ከዓ። ልክዕ ሸውዓተ ከምዛ ዝሃብኩኻ 7 ደቂቕ ተዛሪብካ። ታንክ ዩ። ተመሊስካ ኣለኻ ኡስታዝ ናስር? ኦኬ፣ ትብሎ ነገር ኣለካ በዚኣ እዛ ነገር እዚኣ? ወላሂ ዶክተር ኢብራሂም ፅቡቅ ገይሩ ገሊፅዋ እዩ። ምናልባት ሓንቲ ኤግዛምፕል ክህብ ተኮይነ፣ ከምቲ ዝበሎ ናይ ኢትዮጵያ እዩ። እቲ ናይ ድሕሪ ስዕረት ደርጊ ካብ ዘሎ እንተ ርኢና፣ ንኣብነት ወያነ ኣብ ስልጣን ምስ መፁ ኣብ 94 ንኢትዮጵያ ልክዕ ከምዛ ክገልፃ ዝፀንሐ ዶክተር ኢብራሂም፣ ብዘይ ሽፍንፍን ማለት እዩ፣ ናይ ብሄር ብሄረሰባት መሰል ክሳብ ምግንፃል ዝብል፣ ኣብ መንነት ዝተመርኮሰ ፌደራል ሲስተም ሰሪሖም ማለት እዩ። ንኢትዮጵያ ካብቲ ቀደም ንፈልጣ ነበርና ናይ 14 ክፍለ ሃገር ናብ ትሽዓተ ክልላት ሰሪሖም፣ ዳርጋ ትሽዓቲአን ኣብ ንፁር ዝኾነ ናይ መንነት ዶባት ሰሪሖም፣ ትግራይ፣ ኣምሓራ፣ ዓፋር፣ ኦሮሞ፣ ደቡብ ህዝቦች እንዳበለ ክሳብ ሃረር ዝኸይድ ማለት እዩ። ናይ ትሽዓተ ክልላት ብምስራሕ ቅዋም ኣብ 94 ኣፅዲቖሞ። ሕጂ ምናልባት ምስዚ ናይ ሕጂ ብዝተሓሓዝ መገዲ እንተ ክገልፆ ኮይነ፣ ኣብቲ ቅዋም ንኣብነት፣ እቲ 94 ስለ ዝነበረ ኣብ ፅባሕ ናይ ኤርትራ ናፅነት ስለ ዝነበረ፣ ብዙሓት ካብቶም ውፁዓት ዝነበሩ ናይ ኢትዮጵያ ህዝብታት እንከላይ ኦሮሞ፣ ኦጋዴን፣ እዚኦም ኤርትራ እንተ ክትግንፀል ክኢላሲ ንሕና ከዓ በዚ ክንግንፀል ንኽእል እንዲና ዝብል ስምዒታት ስለ ዝነበረ፣ ኣትሊስት በቲ ሽዑ ዝብልዎ ዝነበሩ ናይ ወያነ ክስታይ ማለት እዩ። ዓንቀፅ 39 ትበሃል ዓንቀፅ ከም ኮምፕሮማይዝ ኣእቲና እዮም ዝብሉ ነይሮም ኣብቲ ግዜ እቲ። ሕጂ እታ ዓንቀፅ 39 ነዞም ናይ ህዝቢ ኦሮሞን ኦጋዴንን ክንፍለ ኢና ይብሉ ስለ ዝነበሩ፣ ኖ ኖ፣ እዛ ንሕና ነምፅኣ ዘለና ሓዳሽ ኢትዮጵያ፣ ሓዳሽ ስርዓት፣ ሓዳሽ ፌደራላዊት ስርዓት ቀዳዊትኩም ክትከውን ትኽእል እያ እሞ ቅድሚ ክትወፁ ምሕሳብኩም ሲ ፅንሑ እስከ ምሳና፣ እንተ ደይ ማእሚኣትኩም ግን ዓንቀፅ 39 ትበሃል ከነእትወልኩም እሞ በዛ ዓንቀፅ 39 ኣብ ዝኾነ ይኹን ግዜ ክትወፁ ትኽእሉ ኢኹም ተባሂሉ ከም ኤግዚት ስትራተጂ ንዕኦም ተባሂላ ተገብረት እያ ዝብል ብውሕዱ ኣብቲ ናይ ሽዑ ዝነበረ ምጉት ይስማዕ ነይሩ ማለት እዩ። ብዙሓት እውን ብዛዕባ እዚ ፅሒፎም ኣለዉ ሪሰርች ዝገበሩ። ግን ከምቲ ዓንተወይ ዝበሎ ዶክተር ኢብራሂም፣ እቲ ሕዱድ ኣብ መንጎ እታ ሬድ ላይን ትበሃል ንፅርቲ ኣይኮነትን፣ ኩሉ ግዜ ሕብእብእ እያ ትብል። ሕጂ ወያነ ነቲ ናይ ህዝቢ ትግራይ ናይ 17 ዓመት ናይ ህዝብታት ናይ ብሄር ብሄረሰባት መሰል ክሳብ ምግንፃል ዝብል ቃልሲ ኣተጊሮም ቅዋም ገይሮም ፌደራላዊት ስርዓት ገይሮማ ከብቅዑ ኣብኡ ደው ክንዲ ዝብሉ ማለት እዩ። ብድሕሪኡ ንተወሳኺ 23 ዓመት ብሽም ህዝቢ ትግራይ ብሽም ሰልፍ ዲተርሚኔሽን ንኢትዮጵያ ሉት ክገብርዋ ፀኒሖም፣ ከዕንዋ ክሰርቅዋ ፀኒሖም እዩ። እቲ ሕጂ በቶም ዝተረፉ ናይ ኢትዮጵያ ክፋል ኣብ ልዕሊ ወያነ ኣብ ልዕሊ ትግራይ ዝመፅእ ክሲ ተሪኢኻዮ፣ ብድሕሪ እዚ ናይ መንነት ፖለቲካ ተሓቢኦም ኩሉ እቲ ትግራይ ከም ሃገር ንክትከውን ዘኽእላ ፕሪኮንዲሽንስ መጀመርያ ጂኦግራፊክሊ፣ ካልኣይ ኢኮኖሚክሊ፣ ሳልሳይ ሚሊተርሊ ከዳልውዋ እዮም ፀኒሖም። ኣብ መወዳእታ እዚ ናይ ኣብይ ኣሕመድ ምስ መፀ ትግራይ ናፃ ሃገር ንክትከውን ብናይ ብሄር ብሄረሰባት ናይ ኢትዮጵያ ኣድቫንተጅ ወሲዶም ንትግራይ ካብ ኤርትራ፣ ኤርትራ 93 ከላ ሃገር ንክትከውን ካብ ዝነበራ ፊዚቢሊቲ ናይ ኤርትራን ትግራይ ዓሚ ዝነበራ ፊዚቢሊቲ እንተረኣይኻያ ትግራይ ሞር ፊዚብል ንሃገር ንክትከውን ብቁጠባ ብሚሊተሪ ብገለ መፂኻ ማለት እዩ። ሕጂ ንከምዚ ተጠቂሞምሉ እዩ። ሕጂ እቲ ፖለቲከኛታት ፖለቲካሊ ኮሬክት ብዝኾነ መንገዲ ክዛረብሉ ስለ ዝደልዩ ዓው ኢሎም ስለ ዘይዛረብሉ እዩ እምበር እቲ ናይ ብሓቂ ፀገም ሕጂ ናይ ትግራይ እንተሪኢኻዮ እታ ዓንቀፅ 39 ተጠቂሞም ካብ ኢትዮጵያ ናይ ምፍላይ መደባቶም ወዲኦም ይኸዱ ኣለዉ ትብል እያ። ሕጂ እንታይ እዩ እቲ ክሌም ዝመፅእ ኣብዚ? ዓንቀፅ 39 ከምቲ ዝበሃል ንናይ ብሄር ብሄረሰቦች ናይ ኢትዮጵያ ነይሩ ተዝኸውን ኦጋዴን ኣብ 94 95 ነቲ ክራይቴርያ ናይቲ ኣርቲክል 39 ኣማሊኦም። እንታይ እዩ ዝብል ኣርቲክል 39? ሓደ ብሄር ሓደ ክልል ብክልተ ቱ ተርድ ናይቲ ጋቨርነርስ ናቱ እንተ ደኣ ማጆሪቲ ረኺቡ፣ እቲ ናሽናል ኣሰምብሊ ከዓ ሲምፕል ማጆሪቲ እንተ ደኣ ረኺቡ ካብ ኢትዮጵያ ክፍለ ይኽእል እያ እታ ኣርቲክል 39። ሕጂ ኣብ ግዜኡ ናይ ኦጋዴን ምንቅስቃስ ፈቲኖማ፣ ተኸልኪሎም ጥራሕ ዘይኮነስ ተሃዲኖም፣ ተኣሲሮም፣ ልክዕ እዛ ሕጂ ኣብይ ዝገበራ ኣብ ልዕሊ ወያነ፣ ወያነ ከዓ ኣብ ልዕሊ ናይ ኦጋዴን ገይሮም ኣብ ግዜኡ። ኦነግ ብተመሳሳሊ OLF ማለት እዩ፣ ኣብቲ ግዜ እቲ ከምኡ ተገይሩ ካብቲ ናይ ኢትዮጵያ ፖለቲካ ኣልጊሱ ጥራሕ ዘይኮነሲ፣ ልክዕ ከምዛ ሕጂ ኣብይ ንወያነ ኢልዎም ዘሎ ግብረ ሽበራ ወይ ከዓ ቴሮሪስት ኦርጋናይዜሽን ተባሂሉ ዲዚግኔት ኮይኑ ማለት እዩ። እዚ ሕጂ ስለዚ እቲ ሕጂ እንዳተነፀረ ዝመፅእ ዘሎ ኣርቲክል 39 ከምቲ መጀመርያ ዝበልዎ ነቶም ካልኦት ምእንቲ ናብ ኢትዮጵያ ንክመፁ ወይ ኣብ ኢትዮጵያ ንክፀንሑ ተባሂሉ ተገብረ ኢንሰንቲቭ ዘይኮነሲ ትግራይ ሬዲ ምስ ኮነት ልክዕ በቲ ቀደም ናይ 76 ዝበሃል ኣብ ማኒፌስቶ ናይ ወያነ፣ ኣብ ማኒፌስቶ ናይ ወያነ ኣብ 76 ትግራይ ክሳብ ምግንፃል እዩ ዝብል። ሕጂ ንዕኡ ንኸማልኡ ብድሕሪ ናይ ኣይደንቲቲ ፖለቲክስ ተሓቢኦም ዘእተውዎ ኣርቲክል እያ። ኣብዚ ሕጂ እዋን ንዓኦም ትሪገር ዝገብሩ ዘለዉ። ሕጂ ሰለስተ ነገር ኣማሊኦም ኢሎም እዮም ዝኸስዎም። እታ ቀንዲ ጂኦግራፊክሊ ትግራይ ጥራሕ ዘይኮነሲ ካብ ናይ ኣምሓራ ክልል ወሲዶም፣ ካብ ዓፋር ወሲዶም፣ ኣብ ናይ ኤርትራ ጉዳይ እውን ነዚ ናይ ባድመ ኩናት፣ በዚ ናይ ባድመ ኣመሳሲልካ ናይ ቡሬ ናብ ዓሰብ ገለ ኸይድካ እታ ኣይዲያል ትበሃል ትግራይ፣ ዓባይ ትግራይ ሰሪሕካ፣ ናይ ምፍላይ መደባቶም ወዲኦም ኣለዉ። ሕጂ ተሪኻዮ ንኣምሓራ፣ ንመንግስቲ ኢትዮጵያ፣ ፌደራል መንግስቲ ናይ ኢትዮጵያ፣ ንመንግስቲ ኤርትራ፣ ንሰለስቲኦም ዘራኽቦም ነገር እንተ ኣሎ ኮይኑ ኣንጻር ናይዛ ትበሃል ዘላ ዓባይ ትግራይ እያ። እዚኣ እታ ኮንሰርን ናቶም። እዚኣ እንተ ደኣ ወፂኣ ሰለስቴና ኣይሰረናን እያ። ኣብይ እንታይ ክኸውን እዩ ማለት እዩ? ትግራይ እንተ ደኣ ተፈልያ፣ ኢፌክቲቭሊ ኣምሓራ ከዓ ተፈልያ ማለት እዩ። ኦሮሞ ከዓ ተፈልያ ማለት እዩ። ሳውዝ ህዝቦች ከዓ ተፈልያ ማለት እዩ። ኣብይ is gonna be prime minister ናይ ኖባዲ። ልክዕ ከምዛ ናይ ስዑዳውያን ነዚ ጀማል እንታይ ኣብ ኣሲድ ኣሕቂቖም ድዮም ክሳይ ዝገበርዎ ዝበሃል፣ ኣብ ኢዱ ሞይታቶ ማለት እዩ ኣብይ ኣሕመድ። ሕጂ ዩኒታሪ ጋቨርንመንት ስለ ዝኾነ ገለገለ ኣይኮነን። ኣብ መጨረሻ ጥራሕ ኢዱ ክትከውን እዩ፣ ኢትዮጵያ ኣብ ኢዱ ክትሓውያ። ብዓይኒ ኣምሓራ ተሪኻዮ ልክዕ እዛ ትግራይ ምስ ኤርትራ ዝገበርዋ ኣብ ኖ ፒስ ኖ ዎር ን20 ገለን ዓመት ኦልሬዲ ዝተወሰነ ናይ ባድመ ጉዳይ ተወሰነ እንከለና ኣብ ኖ ፒስ ኖ ዎር ን20 ዓመት ከይድና ኣለና። ስለዚ ምስ ኣምሓራ ከዓ ልክዕ እዚ ኩሉ ካብ ኣምሓራ ተወሲዱ ዘሎ ብምሉኡ ከዓ ኣብ ከምኡ ክኣትዉ እዮም ማለት እዩ። ስለዚ ንዓይ እዚ ሕጂ ዝኸድዎ ንሰለስቲኦም ዘራኸቦም ናይ ሓባር ኮንሰርን እንታይ እዩ? እታ ዓባይ ትግራይ ክትስራሕ። ሕጂ ትግራይ ምፍላይ ኣይኮነን እቲ ፀገም ዘሎ። ሕጂ እዚ ትግራይ ልክዕ ከም ኤርትራ ተቓሊሶም ናቶም መጻኢ ባዕሎም ክውስኑ ኩሉ ግዜ ናቶም መሰል እዩ። ናይ ኤርትራ ሕቶ ብኣረዳዳኣይ ኩሉ ግዜ ብኸመይ እየ ዝርድኦ፣ ናይ ህዝቢ ኤርትራ ሕቶ ወላ ኣብ ኣርባዓታት ይኹን ወላ ድሕሪ ናጽነት ናይ መሰል ሕቶ እዩ ኩሉ ግዜ። ህዝቢ ኤርትራ ኩሉ ግዜ ንመሰሉ እዩ ተቓሊሱ። ኣንጻር ባዕዳውያን ተቓሊሱ፣ ኣንጻር ኢትዮጵያውያን ተቓሊሱ። እንታይ ንክገብር? መሰሉ። እቲ መሰል እንታይ እዩ? ናይ ገዛእ ርእሱ መጻኢ ባዕሉ እዩ ዝውስነሉ፣ ካልኦት ክውስነሉ ኣየፍቅድን እዩ። እያ ነይራ እምበር ኣንድነት ኣይንኸውንን ናጽነት ኣይንኸውንን ኣይኮነን እቲ ሕቶ። መሰልና እዩ ብዛዕባ ፊቸር ናህና ንሕና ባዕልና ክንወስድ ናባና ጊደፍዎ እዩ ነይሩ። ድሕሪ ናጽነት እውን ነዚ ዘሎ ስርዓት መጻኢ ዕድል ናይ ሃገርና ባዕልና ኢና ከም ህዝቢ ንውስን። ስለ ተጋደልኩም ካባና ንላዕሊ ወይ ከዓ ዝተወሰነ ክስታይ ነዛ ዓዲ እዚኣ ክመርሓ ኩሉ ግዜ ናይ መሰል ሕቶ እዩ። ህዝቢ ትግራይ ከዓ ከም ዝኾነ ይኹን ህዝቢ ናይ መሰል ሕቶ ናቱ መጻኢ ዕድል ናይ ምውሳን መሰል ኣሎ። ግን ብዋጋ ካልኦት ክኸውን የብሉን። ብዋጋ ኤርትራ ክኸውን የብሉን። ብዋጋ ኣምሓሩ ክኸውን የብሉን። ብዋጋ እታ ዝተረፈት ኢትዮጵያ ክኸውን የብሉን። ንኣብነት እዚ ሕጂ ዝርእይዎ ዘለዉ ሪኣክሽን ካብ ኢትዮጵያ፣ እዚ ሕጂ ኣምሓሩ ወላ ፈጺምካ ደይተሓስቦም እዮም ኣብ ሓደ መጺኦም ኣንጻሮም ዝቃለሱ ዘለዉ። እዚኦም ናይ ኮንቪነንስ ሜሬጅ እዩ። ኩሎም ዓባይ ትግራይ ትበሃል መጽያ፣ በዚ ምናልባት ንኤርትራ በዚ ሕጂ ትገብሮ ዘላ፣ በዞም ኩሉ ዓይነት ናይ መንነት ቅልውላው ዘርእዩና ዘለዉ ኣብ ኤርትራ ብመንገዶም ኣቢላ ድያ፣ ብኢሮብ ኣቢሎም ድዮም፣ ብዓለቴና ገይሮም ድዮም፣ ወላስ ሰሊጥዎ ነይሩ ተዝኸውን በቲ ናይ ባድመ ድዩ? ኮታ ናብ ቀይሕ ባሕሪ ኣክሰስ ብዝወስደሎም መንገዲ ገይሮም ነዚ ናይ ካልኦት ካልኦት ኩሉ ገባቢቶም ክትስራሕ ትድለ ዓባይ ትግራይ እዚኣ ሕጂ ንኩሎም ኣፍሪሓቶም ማለት እዩ። ወላ ኢሳያስ ተኾነ ናይታ እሱ ዝሓልማ ዓባይ ኤርትራ ትጎድሎ ከም ዘላ፣ ብኣምሓራ ተኾነ ከምኡ፣ ብፌደራል መንግስቲ ከምኡ። ስለዚ ኣይደንቲቲ ፖለቲክስ ናብታ ብኸመይ ሸፕ ይገብሮ እንድዩ? ኣይደንቲቲ ፖለቲክስ ክሳብ ዝተወሰነ ግዜ እንተ ደኣ ወሲድካዮ፣ ክሳብ ትግቡእ ተኸይድካዮ፣ እቲ ዝበለጸ ዋሕስ ናይ መሰልካ እዩ። ግን እታ ዶብ ሰጊርካ ናይ ካልኦት መሰላት ክትትንክፍ ከለኻ ከም ዓለማ ትኸውን ማለት እዩ፣ ዲክቴተርሽፕ ትኸውን። ስለዚ ኣይ ቲንክ ንሕጂ በዚኣ ክገልፃ። ኦኬ፣ ስለዚ እቲ ኣይደንቲቲ ፖለቲክስ ብፅቡቅ ኣገባብ ጌርካ ተዘይ ማነጅ ተዘይ ጌርካያ፣ ተዘይ ስርሕካያ፣ it can turn against you፣ እንታይ ዝበሃል ክትከውን ትኽእል እያ ማለት እዩ። It's a bad thing for you። ንዓኻ ከማን ተመሊሳ ክትውፅዓካ እያ። ንምንታይ ሕጂ እዚ ኣንተወይ ዘምፃኹሞ ኤግዛምፕል ናይ Black Lives Matter፣ እቶም ፃዕዱ እንታይ ክብሉ ጀሚሮም? All lives matter። ስለዚ ንስኻትኩም ሬሲስት ኢኹም። ንምንታይ Black Lives Matter ጥራሕ ኣይኮነን እቲ ኢምፖርታንት፣ ኩላህና ናይ ኩላህና ላይቭስ ማተር። ገሊኦም ድማ ክሳብ White Lives Matter ዝብሉ ድማ ተረኺቦም። ስለዚ እቲ ኣይደንቲቲ ፖለቲክስ ኣብ ቀርኒ ኣፍሪቃ ፅቡቅ ጌርና ተዘይሒዝናያ ነቲ መሰልና ፕሮቴክት ክትገብር ወይ ድማ ንክትከላኸል ተዘይኮይኑ ፖላራይዜሽን ከተምፅእ እያ፣ ሬሲዝም ከተምፅእ እያ፣ ኣብ ክንደይ ዘይሓሰብናዮ ሽግር ክተእትወና እያ ኢኹም ትብሉኒ ዘለኹም። ኣክቹዋሊ ፅቡቅ ኣለኺ። ፅቡቅቲ ኤግዛምፕል ከማን ሓንቲ መፅያሃለይ ሕጂ። ልክዕ ከም ኣይደንቲቲ ፖለቲክስ ንዓይ በቲ ፅቡቅ ጎና ክወስዳ ከለኹ ልክዕ ከም ማያ፣ ማይ ፅቡቅ እዩ፣ ማይ ንህይወት ኣድላይ እዩ፣ ማይ ነታኽልቲ ፅቡቅ እዩ። ግን ብዓቐኑ ክኸውን ከሎ እዩ። እንተ ደኣ ካብ ዓቐኑ ከይዱ ውሕጅ ከይኑ ወስደካ እዩ። ውሕጅ ኮይኑ ከዓ ይልክመካ እዩ። ውሕጅ ኮይኑ ከዓ ይልክመካ እዩ። ስለዚ ድሓር ከም ካልእ ልክዕ ከምቲ ካልእ ረቋሒታት ሳብጀክቲቭ ስለ ዝኾነ ኣብ ክልተ ዝምቀል ነገር ስለ ዝኾነ ወላ ነቶም ብመንነቶም ተጠርኒፎም ዘለዉ ኣንፃር እቲ ሳልሳይ ፀላኢኦም እዮም ንግዚኡ ብሓንሳብ ዝኸዱ እምበር መብዛሕትኡ ግዜ ንዕኡ ምስ ሰዓርዎ እውን ከላሽኖም ነንሕድሕዶም ይጠማመቱ እዮም። እዚ እቲ ሓደ ንኣብነት ደይርስዖ ኣብ ናይ ኦባማ ናይ ኣሜሪካን ፖለቲክስ ካብ ምፃና ንኦባማ ንኣብነት በጀካ እቲ ፃዕዳ እቲ ካልእ ፃዕዳ ዘይኮነ እቲ ፒፕል ኦፍ ከለር ዝበሃል ማለት እዩ ከም ሓድሽ ዕድል ወሲዱ ብደጊፍዎ ንኦባማ። ግን ኣብታ ኦባማ ክዕወተላ ዝበፅሓላ እዋን ምስ ቀረበ ኣብታ ዓወት ምስ በፅሐ ፋሕ ክብል ጀሚሩ። እቲ ፒፕል ኦፍ ከለር ዝበሃል እንታይ ክበሃል ጀሚሩ? ወል ምዃኑ እኮ ኣፀቢቑ ፀሊም ኣይኮነን ዝብል ዓይነት ክስታያት ክመፅእ ጀሚሩ ማለት ኣፀቢቑ እኮ ፀሊም ኣይኮነን ዝበሃል እወ ሕዋስ ገለ ዝበሃል ነገር ክመፅእ ጀሚሩ ማለት ያ። ሕጂ እቲ ኣይዲያል ኣይኮነን እቲ ናይ መንነት ፖለቲካ ጥራሕ። ግን ኣብዚ ኣነ ሞር ስትረስ ክንገብረሉ ዝግባእ እንታይ እዩ ከም ዘሎ ምፍላጡ መጀመርያ። እቲ እዚ ሲ ወላ እቶም ድዕምፁ ድዮም ወላ ኣብቶም መብዛሕትኡ ግዜ እቶም ድዕመፁ እሞኒ ብመንነቶም ተኣኪቦም ክቃለሱ ከለዉ እሳቶም እዮም ዝውቅዑ። እቲ ዝዕምፅ ዘሎ ከዓ ኦፊሻል ከይገበረ ከይኣወጀ ብውሽጢ ውሽጢ ግን ዝሰርሖ ብምሉኡ ግን ናይ መንነት ፖለቲካ እዩ። ስለዚ እዚ ክልቲኡ እዚ ዳይናሚክስ እዚ ከም ዘሎ እንተ ደኣ ፈሊጥካዮ፣ ከም ዘሎ እንተ ደኣ ፈሊጥካዮ ብሓንሳብ ንክትሰርሕ ሎሚ ተሪኢኻዮ ሰባት ቮት ክገብሩ ከለዉ ኣብ ዳርጋ I can tell you this ሰባት ቮት ክገብሩ ከለዉ እንተ ደኣ ሪኢኻ ኣብ ዝኾነ ዓይነት ምጥርናፋት ማለት ኣሎንግ ኣብዚ ላይን እዚ ኣብዚ መስመር እዚ ኮይኖም እዮም ቮት ዝገብሩ። ግን ኩሉ ግዜ እንታይ እዮም ዝገብሩ? እሳቶም ከም ሴኩላር ኮይኖም ቮት ይገብሩ ከም ዘለዉ እቲ ሓደ ሳይድ ጥራሕ እዩ በቲ ናቱ ኣይደንቲቲ ቮት ዝገብር ዘሎ ተባሂሉ ክሕመ ኢኻ ትሰምዕ። ሕጂ መብዛሕትኡ ግዜ ዋ እስኻትኩም ደኣ እሞ ብኣውራጃኹም እንዲኹም ትጥርነፉ ዘለኹም። እቲ ከምኡ ዝብል ዘሎ ሰብ ግን ባዕሉ ብከምኡ ይጥርነፍ። እታ ስትሬት ላይን ሲ ኣባኻ ጥራሕ እዩ ዝስእላ እምበር ኣብኡ ኣይስእላን እዩ። እስኹም ኩላትኩም ደቂ ሓደ ዓዲ፣ እስኻትኩም ኩላትኩም ዋ እስኻትኩም ከተልካዮ ወንሕና ዳ ኤርትራውያን እናብለካ ሽዑ። ኖ፣ ንዓኻ ከምፃልካ ክእል እየ ብሃይማኖትካ ኢኻ፣ ኩላትካ ሃይማኖትካ ሓደ ኮይንካ ትፀንሕ ወይ ኣውራጃ ኮይንካ ትፀንሕ ወይ ገለ ኮይንካ ትፀንሕ ወይ ሓደ ዓይነት ፖለቲካዊ ድሕረ ባይታ ህልወካ። መብዛሕትኡ ግዜ ሰባት ብዛዕባ ካልኦት ጥራሕ ብኸምኡ ይጥርነፉ ከም ዘለዉ። ወረግ ኣብ ሓደ ሓደ እዋን ሲ ከማኻ ዓይነት ፀገም ሃልይዎ ልክዕ ከማኻ ብሃይማኖቱ እንዳተጨፍጨፈ ከሎ ወይ ብኣውራጅኡ እንዳተጨፍጨፈ ከሎ ምሳኻ ካባይ ንላዕሊ ደሞ ተጨፍጪፍካ ኢኻ ዓይነት ክስታይ እውን ይመፅእ። እወ፣ እቲ ገሊኡ ከምዚ ትብሎ ዘለኻ እቲ ኣይደንቲቲ ናይ ኣይደንቲቲ ፖለቲክስ ክጥቀምሉ እንከለዉ እቲ ነገራት ገሊኡ ንዓይ ሓላል እዩ ንዓኻ ሓራም ይብሉኻ። ስለዚ እዚኣ ክንርድኣ ዝግብኣና ብዕምቀት ክንርድኣ ዝግብኣና እንታይ ማለት እዩ ኣይደንቲቲ ፖለቲክስ ከም ኣወሳስዳኻ እዩ። ሕጂ ናብቲ ድሕሪኡ ዘሎ ምእንቲ ግዜ ስለ ዝሓፀረ 15 ደቂቕ ተሪፉና ኣሎ። ልዕሊ 170 ኣብ ፌስቡክ መፅኦም ኣለዉ። ኖርማል ድዩ ዶክተር ኢብራሂም ስራጅ? ናይ ሎመዓልቲ ስፔሻል እያ። እንድዒ ነቲ ኑር ዝኾነ ወጅህኩም ክርእይዎም እዮም መፅኦም መስለኒ። ወላሂ እንተሎ ነዚ ናትክ ኑር ወጅህ እውን ክርእዩ ዝመፁ። ኣላህ ይነውር ወጅሀክ። ኦኬ፣ ታንክ ዩ ኩልኻትኩም ኣቲኹም ዘለኹም። ስፔሻል እያ ሎመዓልቲ፣ ብብዝሒ ተሳታፍነት ንርኢ ኣለና። ታንክ ዩ ክብለኩም ይደሊ ኩልኹም ኣብ ዩቱብ ትርእዩና ዘለኹም ድማ፣ ከምኡ እውን ኣብ ፌስቡክ። እታ ናይ መጨረሽታ ሕቶይ እንታይ እያ? ብዛዕባ እቲ ክልቴኹም ከመይ ጌርኩም ከም ትርእይዎ እቲ ኣይደንቲቲ ፖለቲክስ፣ ኣይደንቲቲ ቤዝድ ፖለቲክስ ክብል ይፈቱ። ንምንታይ ሞር ፕሪሳይዝ ክንከውን ኣለና፣ እንታይ ኢና ንብል ዘለና? ናይ መንነት ፖለቲክስ ኣብዚ ዘሎ ኦልሬዲ ከምቲ ኡስታዝ ናስር ዝበልካዮ ኣብ ኤርትራን ኣብ ኢትዮጵያን እሞ ኣብኣ ስኮፕ ናትና ካብኡ ከይንወፅእ፣ እንታይ እዩ እቲ ሮል ኦፍ ኣይደንቲቲ ቤዝድ ፖለቲክስ ኣብቲ ናይ ዝመፅእ ዘሎ ኤርትራ፣ ፊውቸር ኦፍ ኤሪትሪያ፣ እቲ ሲስተም ናይ ፖለቲክስ ናይ ኤሪትሪያ፣ እዚ ኣይደንቲቲ ፖለቲክስ ከመይ ገይሩ ክፀልዎ እዩ ኢልኩም ትግምቱ? ከመይ ዓይነት ፎርካስት ኣለኩም ክትነግሩኒ? በብሓንቲ ሸሽዱሽተ ደቂቕ ክህበኩም እየ። ዶክተር ኢብራሂም ስራጅ ነዚኣ ሕቶ ክትምልሰለይ ዶ ትኽእል? ቪድዮ ገለ ኮይና ኣላ። ኦኬ፣ ጎ ኣሄድ ዶክተር ኢብራሂም ስራጅ። ብዝሒ ሰብ ግዲ ኮይኑ ወይ ገለ ሎመዓልቲ እንታይ ምዃኑ፣ ክሳብ ዶክተር ኢብራሂም ስራጅ ዝመለሰና። ያ፣ መፂ ኣሎ። መፂ ኣሎ? ከይዱ። ኦኬ፣ ተመሊስካ ኣለኻ። ዶክተር ኢብራሂም፣ ትፈደል፣ ትፈደል፣ ትፈደል። ኦኬ። እቲኣ ሕቶ ብዛዕባ እዚ ናይ መንነት ፖለቲካ ሲ ኣብዛ ትመፅእ ኤርትራስ ከመይ ክኸውን እንድዩ? ትመፅእ ኤርትራ ክንብል ከለና ንኩሉ ሰብ ክትበርሃሉ ምእንቲ ድሕሪ ምእላይ ስርዓት ኢሳያስ ማለት እዩ። ኩሉ ሰብ ክትበርሃሉ ስርዓት ኢሳያስ ኣብ ኤርትራ ሎሚ ደይኮነሲ ቅድሚ 20 ዓመት ይኸልግስ ነይርዎ። ስለዚ ስርዓት ኢሳያስ ንሓንቲ መዓልቲ እውን ኣብ ኤርትራ ክፀንሕ ኣይግባእን ይበሃላ እየ ኣነ ከም ኢብራሂም። ቃልስና ከዓ እሱ እዩ። ንኩሉ ሰብ ክትበርሃሉ ምእንቲ፣ ኣብ ደየድሊ ታሽሙ ከየእትወና። ኣብ መጻኢት ኤርትራ ድሕሪ ስርዓት ኢሳያስ ኤርትራ ንደልያ ዘለና ኤርትራ እዚኣ ስኒት ኤንቪዥን ትገብራ ዘላ ኤርትራ እያ። ስኒት ንኤርትራ እንታይ ትብላ ኣላ? እንታይ ክንብል ጸኒሕና? ኣብ ኩሉ ቀርኒ ኣፍሪቃ ገሊኦም ብኣዋጅ ገሊኦም ብዘይ ኣዋጅ ኣይደንቲቲ ፖለቲክስ እዮም፣ ናይ መንነት ፖለቲካ እዮም ዝገብሩ። እቲ ተበደለ በዲልኩምን ኢሉ ናይ መንነት ፖለቲካ ገይሩ ምስ ንዕኡ ዝመስሉ ሰባት ተኣኪቡ ይቃወም። እቲ ዓማፂ ከዓ ሴፍ ሒዙ ኣብ ሃገራውነት ተሓቢኡ፣ ኣብ ሴኩላሪዝም ተሓቢኡ፣ ኣብ ቃልሲ ዶ ሰውራ ዶ ተሓቢኡ ድማ ንዓኻ ይረግፀካ። እምበኣር ስኒት እንታይ ትብል ኣላ? ስኒት እንታይ ትብል ኣላ? መፍትሒ ናይ ሓዋሩ ናይ ኤርትራ ክኸውን ዘለዎ ድሕሪ ስርዓት ኢሳያስ ኢላ ተቕርብ ኣላ። እንታይ ኢላ? ኣብ መንጎ ኣይደንቲቲ ፖለቲካን ኣብ መንጎ ኣይደንቲቲ ዘይኮነ ፖለቲካ ወይ ከዓ ኣብ መንጎ መንነታዊ ፖለቲካን ዘይመንነታዊ ፖለቲካን ዘሎ ገመድ ወይ ከዓ እታ ፈትሊ ቀጣን እያ። ብፅቡቕ እንድሕር ደኣ ኣመሓዲርካያ ፅብቕቲ እያ፣ እንተዘየለ ግን ናብ ጎንፂ እያ ትወስደካ እያ ትብል። እምበኣር ናብ ጎንፂ ምእንቲ ከይትወስድ ንብል ኣለና። ስኒት እንታይ ኢላ? ኣብታ ፅባሕ ንምስርታ ኤርትራ ዳይቨርሲቲ ኣእትውላ ኢላ። ዳይቨርሲቲ ብዙሕነት ኢላ። ንዕኡ እያ ስኒት 3 ዓመት ዓገብ ንብል ዘለና። ምእንቲ ሰባት ብሃይማኖቶም ተጠርኒፎም ብሓንሳብ ከይገብሩ፣ ምእንቲ ደቂ ዓደይ ደቂ ኣውራጃ ኢሎም ከይእከቡ ኣይኮነትን ስኒት ትኽልክል። ስኒት መሰል ናይ ኩሉ ሰብ ሕልው ኢላ። ብሃይማኖት ክትእከብ ትኽእል ኢኻ ኢላ፣ ብኣውራጃ ክትእከብ ትኽእል ኢኻ ኢላ፣ ብዘርኢ ክትእከብ ትኽእል ኢኻ። ኩሉ እዚ ፍቑድ እዩ። ብዘርኢ ናትካ ጌርካ ንኤርትራ ክተመሓድራ ግን ኣይፍቀድን። ብሃይማኖት ናትካ ጌርካ ንኤርትራ ክተመሓድራ ኣይፍቀድን እዩ። ብኣውራጃ ናትካ ጌርካ ንኤርትራ ክተመሓድራ ኣይትኽእልን ኢኻ ትብል ኣላ። ስለዚ ድሕሪ ምውዳቕ ኢሳያስ መፍትሒ ናይ ስኒት ዶኩመንትስ እየን። ሰከንታየን ብዙሕነት ኣኽብር ትብለካ ኣላ። ሓደ ሃብቲ ናይ ህዝቢ ብማዕረ ምቆሎ፣ ፖለቲካዊ ሃብቲ፣ ኢኮኖሚያዊ ሃብቲ፣ ማሕበራዊ ሃብቲ ብማዕረ ምቆሎ ኢላ። ኦኬ፣ ኣብዚ ሕጂ እዚ ድሕሪ ናፅነት ማለት እዩ። ንዕኡ ዝኸውን ቅዋም ከዓ ገይራ፣ ናይ መሰጋገሪ ቅዋም። ኣብዚ ናይ መሰጋገሪ ቅዋምን ኣብዚ ናይ ኣብ ደገ ንቃለሰሉ ዘለና ፖለቲካ ከዓ ክልተ ነገር ገይራ። ሓንቲ ዶኩመንት እዚኣ Declaration of Human Rights ትብል ኣምፅያ፣ 35 መሰላት ዘለዋ፣ 30 ንኤርትራ ንኩሉ ኤርትራዊ ትምልከት፣ ንኩሉ ዓለም፣ ሓሙሽተ ከዓ ንኤርትራውያን ትምልከት። እሳ ጉዳይ ቋንቋ፣ ጉዳይ መሬት፣ ጉዳይ ብዙሕነት፣ ጉዳይ human resources ወይ ከዓ ዓቕሚ። ኣብኣ ጠጠው ከብለካ፣ ሶሪ፣ ኣብኣ ተን 30 ናይ ዩናይትድ ኔሽንስ እየን ኣዳፕት ገይራታ ስኒት፣ ተን 30 ዝበልካየን። ተን ሓሙሽተ ግን ንኤርትራውያን፣ ንኤርትራ ዝምልከት ነገር እዩ። እዘን ሓሙሽተ ነገራት ድማ ሂውማን ራይትስ እየን፣ ሶሻል ኢሹስ ኣይኮናን ዶ ኢልካ ምሳይ ትሰማማዕ? ሶሻል ኢሹስ ድየን ወላስ ሂውማን ራይትስ ኢሹ? ብዘይ ገለ ጥርጥር ሶሻል ኢሹ ይኮናን፣ ማሕበራዊ ኢሹ ይኮናን፣ እታ ሽሙ እየን፣ ሂውማን ራይትስ ኢሹ እየን፣ ናይ ሰብኣዊ መሰላት ኢሹ እየን። ኣብ ስኒት ከምኡ ጌርና ኢና ተቐቢልናየን። 30 ናይ ዩናይትድ ኔሽንስ፣ ሕቡራት መንግስታት፣ ሓሙሽተ መሊእና ኣለን፣ 35 ኮይነን። እተን ሓሙሽተ ከዓ እኮ ናይ ኩሉ እኮ እየን። ሶሻል ኢሹስ እዩ ተበለካ ሓደ እንታይ ኢልካ ትምልሰሉ? እዚ ትብልዎ ዘለኹም ናይ መሬት ይኹን ናይ ዓሌታዊ ነገር ይኹን ናይ ገለ ናይ ሃይማኖት ይኹን 50-50 ገለ ትብሉና ኣለኹም። እዚ ሶሻል ኢሹ ኢሉ ተዛሪቡካ ሓደ እንታይ ኢልካ ትምልሰሉ? እዋ፣ ኣነ እንታይ ይብሎ? ኣብ እተን 30 ናይ ሕቡራት መንግስታት Declaration of Human Rights ዘለዋ፣ ኣብአን፣ ንምሳሌ ሓንቲ ንበል። ሓደ ሰብ ብዘይ ፍቓድ ማለት ካብ ዓዱ ክገይሽን ናብ ዓዱ ክምለስን መሰሉ እዩ። መንግስቲ ክኽልክሎ ኣይግባእን እዩ ኢልና። ተማም? ሓንቲ እዚኣ። ካልእ እንታይ ኢሉ? ሃብቲ ናይቲ ዓዲ ንኩሎም ህዝቢ ብማዕረ ክምቀል። ሕጂ ንምሳሌ ካብተን ሓሙሽተ ዝበልናየን እንታይ ኢልና? ሂውማን ሪሶርስ ዴቨሎፕመንት ኢልና፣ ዓቕሚ ሰባት ኤርትራውያን ምዕባይ። ዓቕሚ ሰባት ናይ ኤርትራውያን ምዕባይ ማለት እኮ ግቡእ ትምህርቲ ንኩሉ ኤርትራዊ ከም ዝወሃቦ፣ ግቡእ ትሬኒንግ ንኩሉ ኤርትራዊ ከም ዝወሃቦ። ምክንያቱ ኣብቲ ናይ መንግስቲ ስራሕቲ ብማዕረ ምእንቲ ክካፈል። ስለዚ ሰብኣዊ መሰል እያ። ምክንያቱ ሰብኣዊ መሰል ትኾነላ እሳ እንተዘይሰሪሑ፣ ኣብኣ እንተዘይሰሪሑ ደሞዝ የብሉን። ደሞዝ ተዘይብሉ ክነብር ኣይክእልን እዩ። ሓንቲ ንሳ እያ። ጉዳይ መሬት፣ መሬት ናይ መንግስቲ ይኮነን፣ ናይ ህዝቢ እንተ ደኣ ኢልና፣ ህዝቢ ኤርትራ በታ መሬቱ እዩ ዝነብር። ስለዚ መሰሉ እያ እዚኣ። ክልተ። ሳልሰይቲ፣ ስደተኛታት ናብ ሃገሮም ይመለሱ እንተ ደኣ ኢልካ፣ መሰል እያ። ናይ ሰብኣዊ መሰል እያ። ራብዐይቲ፣ ብዙሕነት ይተሓሎ እንተ ደኣ ኢልካ። እዚአን እንተዘይጌርካየን ናበይ ክመፅእ? ናብዛ ኣይደንቲቲ ፖለቲክስ ሰብ ክኸይድ። እንታይ ኢልና ኸዓ? ኣይደንቲቲ ፖለቲክስ ኣብ መንጎ ክልቲአን ዘላ ሓንቲ ገመድ እያ። እዚኣ ገመድ እዚኣ ፅቡቅ ጌርካ ተደየመሓዲርካያ ወይ ናብ ጎንፂ ትኸይድ። እንተ ደኣ ሕማቅ ኣመሓዲርካያ ናብ ጎንፂ፣ ፅቡቅ ተመሓዲርካያ ግን ናይ ኩሉ ሰብ መሰል ትሕሉ። That's why ስኒት እንታይ ኢላ? ድሕሪ ስርዓት ኢሳያስ፣ እዚአን 35 ነተግብረን ኢላ፣ ኣብ ብዙሕነት ዝተመርኮሰ ንዕኡ ዝኸውን ድማ ቅዋም ገይራ። ኣብዚ ቅዋም እዚ ድማ ክሊር በዳላይ በደለኛ ምዃኑ፣ ከመይ ገይሩ ኣብ ቤት ፍርዲ ከም ዝቐርብ ኩሉ ገሊፃ። እሞ ክሳብ ንናፅነት ንበፅሕ፣ ክሳብ ንኢሳያስ ንኣልዮ፣ ብሓንሳብ ከመይ ጌርና ንሰርሕ ናይ ምትእምማን ፀገም ስለ ዘለና ከዓ እንታይ ኢላ? ኣብ ኩሉ ማሕበራትና 50-50 ንኹን ኢላ። 50 እስላም፣ 50 ክርስታን፣ 50 ደቂ ኣንስትዮ፣ 50 ደቂ ተባዕትዮ፣ 50 ካብ ኩለን ኣውራጃታት፣ 50 ካብ 100 ማለት እዩ። 50 ካብ 100። 50 ካብ 100 ዳይቨርሲቲ ኢላ። ስለዚ ንምንታይ ኢና ከምኡ ንብል ዘለና? ከምኡ ጌርኩም ብሓንሳብ ኮንኩም ተደይ ተቃሊስኩም ኩሉ ሰብ መምዝመስሎ ክቃለስ እዩ እያ ትብል ዘለና። እዚኣ እያ ናይ ስኒት ኣረኣእያ። እንተ ደኣ ብናይ መንነት ቃልሲ ጥራይ እንድሕር ደኣ ኬድካ ግን ውፅኢታ ሓንቲ ደቂ ተይብክኒ ክቕፅለልኪ። ንምሳሌ ሰባት እንታይ ይብሉኻ ንበላ ሕጂ እዛ ናይ ኣይደንቲቲ ፖለቲክስ ኣብዛ ናይ ኢትዮጵያ ትግራይ እንድያ ዘላ እስከ ንበሎ፣ እንታይ ይብሉ ኣለዉ ሕጂ ንምሳሌ እዚኦም ኤርትራውያን ምሳና ዘለዉ ንሕና ምስ ትግራይ ሓደ ዓይነት መንነት ስለ ዘለና ምስኦም ከድና ከነዋግኦም ኢና ኢሎም። ፅቡቕ። ምስኦም ከይዶም ግን ምስ ኣብይ ኣይኮኑን ክዋግኡ ድሓስቡ ዘለዉ፣ ንዕኦም ሒዞሞም እዮም ንኤርትራ ክመፁ ድሓስቡ ዘለዉ። እቲ ዝገርም ኣብዚ ሕጂ እዚ፣ ኣሕዋትና እዮም ይብሉኻ። ካብቶም ኤርትራውያን ንላዕሊ እሶም እዮም ኣሕዋትና ይብሉኻ። ንስኻ ኮንፊውዝ ትኾን። መናዩ ሓውካ? ሕጂ እቲኣ ፀገም ዘላ እንታይ እያ? ነዞም መንነት ካብ ጎረቤት ዘለዉ ክትፈትዎም ፀገም የብለይን። ኤርትራዊ ንሱዳን ክፈትዎ ፀገም የብለይን። ንኢትዮጵያ ክትፈትዋ ፀገም የብለይን። ንትግራይ ክትፈትዋ ፀገም የብለይን። ካብ ናተይ ቆሪስካ ግን ክትብ ኣይፈቕደልካን እየ ዝብሎ ዘለኹ። ካብ መሬተይ ቆሪስካ ክትቦም ኣይፍቅደልካን እየ። ልኡላውነት ናይ ኤርትራ ክትትንክፍ ኣየፍቅደልካን እየ፣ ንስውኣተይ ከተንቋሽሽ ኣየፍቅደልካን እየ፣ ንሰውራ ኤርትራ ከተንቋሽሽ ኣየፍቅደልካን እየ ዝብሎ ዘለኹ። ስለዚ እዚኣ ሓንቲ እያ። ከምዛ ናይ ስኒት ጌርካ እንተዘይከድካ፣ እዚኣ ኣይደንቲቲ ፖለቲክስ እንታይ ፀገም ኣለዋ መሲለኪ ንበል። ሕጂ በዛ ናይ ትግራይ እንተ ደኣ ከድና፣ ትግራዎት ሓደ ኢና ብሉ ኣለዉ። ትግራይ ሓንቲ ምስ ኮነት ፅባሕ እንታይ ክብሎም እዮም መሲልካ? እሞ ስልጣን ዳ ደቂ ዓድዋን ከባቢኣን እዮም ሒዞማ ዘለዉ ክብሉ እዮም። መሊስካ ክትምቀል እያ። እቲ ሓደ ሓደ ዓይነት እዩ ቋንቋ ናብ ትግራይ ክብል እዩ። መን ዝበለካ? ራያ በይኑ ቋንቋ እዩ ዘለዎም፣ በይኑ ኣክሰንት እዩ ዘለዎም ክብል እዩ። ላላ መን ዝበለካ? እሞ ናተመቐልካ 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 ኣብ መጨረሻ ኣብ ሓንቲ ዓዲ ኣብ ሓንቲ ቁሸት ኢኻ ትወድቕ። ንዕኡ እዩ ኣይደንቲቲ ፖለቲክስ ሓደገኛ እዩ ንብሎ ዘለና። ኣይደንቲቲ ፖለቲክስ ኣይሰርሕን እዩ። ንፀላኢኻ ክትወቕዓሉ ይጠቕመካ እዩ። ንፀላኢኻ ምስ ሰዓርካዮ ግን ንፅባሕ እንታይ ኢኻ ስኻ ነንሕድሕድካ ትዋጋእ። ስለዚ እዚኣ ስኒት ኣቕሪባታ ዘላ ብዙሕነት ማእከል ዝገበረ፣ ናይ ኩሉ ሰብ መሰል ዝሓለወ፣ ሪሶርስስ ናይ ኤርትራ፣ ሃብቲ ናይ ኤርትራ ብማዕረ ከም ዝምቀል ጌርካ ምምሕዳር ትብል ድሕሪ ኢሳያስ ናይ ስኒት ኣሰራርሓ እሳ መፍትሒ ንኤርትራ ኢና ንብል ዘለና። ክሳብ ኣብ ታሽሙ ንበፅሕ፣ ክሳብ ንስርዓት ኢሳያስ ነልግሶ ከዓ 50 ካብ 100 ደቂ ኣንስትዮ፣ 50 ካብ 100 ደቂ ተባዕትዮ፣ 50 ካብ 100 ኣውራጃ፣ 50 ካብ 100 ሃይማኖት ጌርና ብሓንሳብ ኮይንና ንስራሕ። እዚኣ ጥራሕ እያ መፍትሒታ። በበይንና ክንከይድ ኢና እንተ ደኣ ተባሂሉ ግን እዚኣ ናይ መንነት ፖለቲካ ተቆሪፃ ተቆሪፃ ከምዛ ኣሜባ እያ፣ ጠጠው ኣይትብልን እያ። እናተቆረፀት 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 ኣብ መጨረሻ ነንሕድሕድካ እያ ተዋድኣካ። ኣነ ፍሉይ ፍቅሪ ኣለኒ ምስ ጎረቤተይ ሱዳን ድብል ኣፍቅሮም፣ ፀገም የብልናን። ፍሉይ ፍቅሪ ኣለኒ ምስ ትግራይ ድብል ፀገም የብልናን፣ ኣፍቅሮም። ምስ ኢትዮጵያ ምስ ኣምሓራ ፍቅሪ ኣለኒ ዝበለ ኣፍቅሮም፣ ፀገም የብልናን። ብዋጋ ናተይ ግን ኖ። ናተይ መሬት ቆሪስካ ክትቦም ኖ። ናተይ ባሕሪ ቆሪስካ ክትቦም ኖ። ብሓባር ኮይንና ምስኦም ከ ሰሪሕና ነጊድና ክልቴና ንረብሕ ዶ ቢዝነስ ጌርና? የስ። ስለዚ ኣብታ ናይ ስኒት መፍትሒ እሳ እያ እታ መፍትሒት እያ በሃላ እየ። የቐንየለይ። እታ ኣይደንቲቲ ቤዝድ ፖለቲክስ ዓንተ ወይ ሲ እንታይ ኢልካ፣ ጥንቃቐ ክንሕዝ ኣለና። እቲ ኣብ ማነጅመንት እዩ ዘሎ። ከመይ ጌርካ ፅቡቅ ጌርካ ብኣገባብ ትሕዛ፣ ተዘይኮነ ኣብ ጎንፂ ክትወስደና ኢልካ። ስለዚ ቁሩብ ምእንቲ ክነፅረለይ ንዓይ፣ ከም ስርዓት ፖላራይዜሽን እዩ ዘምፅእ፣ ሕማቅ እዩ። ኣይደንቲቲ ፖለቲክስ ዲኻ ትብል ዘለኻስ ወይስ ክንጥንቀቕ ኣለና ኣብ ኣተሓሕዝኡ? ኖ ኖ፣ ኣይደንቲቲ ፖለቲክስ ፀገም የብሉን። ስኒት እንታይ ኢላ መሲልኪ? ብኣውራጃ ክትጥርነፍ ፍቁድ እዩ፣ ፀገም የለን። ኣይደንቲቲ ፖለቲካ ማለት ኮይ ብሃይማኖት ክትጥርነፍ ፀገም የብላን ስኒት። ብሕብሪ ብታሽሙ ናትካ ብዓሌት ናትካ ክትጥርነፍ ፀገም የብላን። ብሃይማኖት ናትካ ጌርካ ንኤርትራ ግን ክትመርሓ ኣይትኽእልን ኢኻ። ብሃይማኖት ናትካ ጌርካ፣ ብኣውራጃ ናትካ ጌርካ ንኤርትራ ክትመርሓ ኣይትኽእልን ኢኻ። ብዘርኢ ናትካ ጌርካ ንኤርትራ ክትመርሓ ኣይትኽእልን ኢኻ። ኤርትራ ናይ ኩሎም እያ። ስለዚ ብመንነትካ ክትእከብ ትኽእል ኢኻ፣ ፖለቲካዊ መስርሕ እውን ክትሰርሕ ትኽእል ኢኻ። ግን ብኣ ገይረ ክመርሓኩም እየ ንዓ ግን ኣይትበል። ብካልኦት፣ ብዋጋ ካልኦት ክኸውን የብሉን እምበር፣ ናይ መንነት ፖለቲካ እኮ ሓንቲ ምሳሌ ክበኪ እየ፣ ፅብቕቲ ምዃናን ምናልባት ናስር ከግፍሓ ክእል እዩ። ኣብ ኢትዮጵያ ነንዝግብኦ ሓቂ ክንህቦ ምእንቲ ስርዓት ናይ ወያነ ን27 ዓመት ኣብ ስልጣን ኣብ ዝነበረሉ እዋን ንመጀመርያ ግዜ ኣብ ታሪክ ናይ ኤርትራ እዚኦም ብሄር ብሄረሰባት ዝበሃሉ ሰባት ሕብረተሰባት ወላ ብንእሽተይ መልክዕ መሰሎም ዝረኸብሉ ንመጀመርያ ግዜ እዩ። እዚ ሕጂ ናይ ብሄር ፖለቲካ እዩ። ወያነ ክምስገኑሉ ኣለዎም። እቲ ካልእ ብኮታቱ ኩሉ ገዲፍካ፣ እቲ ካልእ ፀገማቱ ኩሉ ገዲፍካ ንብሄራት ናይ ኤርትራ ብመሰሎም ክዛረቡ ፈቂዶምሎም እዮም። ነስላም ኤርትራዊ፣ ነስላም ኢትዮጵያውያን ማለት እየ፣ ንብሄራት ኢትዮጵያውያን፣ ነስላም ኢትዮጵያውያን ወላ ብንእሽተይ መልክዑ ይኹን ኣስላም ኢና ኢሎም ርእሶም ከቕንዑ ናይ ወያነ መንግስቲ ኣብተን 27 ዓመት ዝበለን ሓጊዝዎም እዩ። ነስላማይ ክሕግዝ ኢሉ ይኮነን መፂኡ፣ ንሕብረተሰባት ክሕግዝ ኢሉ መፂኦም። ከምኣ ፀገም ስለ ዘላቶም ትግራይን ባዕሎም ርጉፃት፣ ባዕሎም ውፁዓት ስለ ዝነበሩ፣ ስለዚ ይዕመፁ ስለ ዝነበሩ ንነብሶም ከይዕመፁ ኢሎም ነቲ ካልእ ከዓ ኣቢሎምሉ። ድሕሪኡ ግን እታ ናይ መንነት ፖለቲካ ግን ናብ ጥቕሚ ናቶም ምስ ገበርዋ ምምሕዳር ምስ ሰኣኑ ፀገም ኣምፂኦም። ሓንቲ እዚኣ። ስለዚ 100 ካብ 100 ሕማቕ ኣይኮንናን ንብል ዘለና ማለት እዩ። ካልኣይቲ ምሳሌ ክበኪ ናስር ከግፍሓ። ኣብ ኤርትራ ንምሳሌ ኣብ 50ታት፣ ኦኬ፣ እንታይ ዝበሃል ነይሩ? ሰባት ብኣይደንቲቲ ፖለቲክስ ክሰርሑ ጀሚሮም። ገለ ክፋል ናይ ህዝቢ ኤርትራ ንሕና ኦርቶዶክሳውን ክርስትያን ስለ ዝኾንና ምስ ኢትዮጵያ ኢና ኢሎም። ክርስትያን ስለ ዝኾንና ምስ ኢትዮጵያ ኢና ንኸውን ኢሎም። ወላ ኦርቶዶክሶም ወላ ካልኦት። እንታይ እዚኣ? ናይ ኣይደንቲቲ ፖለቲካ ኣይኮነትን ድያ? ናይ መንነት ፖለቲካ እያ። እንታይ እዮም ዝብሉ ዘለዉ? ንሕና በይንና ኣብዚ ንሰርሕን ኢና፣ ዝሕልዉና ካልኦት ከማና ደቂ ሃይማኖትና ኣብ ኢትዮጵያ ኣለዉ ኢሎም። ኣብቲ ሰዓት እቲ ከዓ ራቢጣ ከዓ እንታይ ኢሎም? ንሕና ብሃይማኖት ኣስላም ኣብ ሓደ ኮይኖም ንናፅነት ናይ ኤርትራ ይቃለሱ ኢሎም። እዚኣ በርቱ ብሓደ ወገና ናይ መንነት ፖለቲካ እያ፣ ብሓደ ጎኒ ናታ። ግን እንታይ እታ ፍልልያ ነይራ? ራቢጣ በዛ ናይ መንነት ፖለቲካ ገይሮም እንተዘይጥርነፉ ኤርትራ ሎሚ ኢትዮጵያ ምኾነት ነይራ። ናፅነት ኣይምረኸብናን ነይርና። ሳላ ራቢጣ ኖ ኣስላም ብሓንሳብ ተኣኪብና ምስቶም ካልኦት ኤርትራውያን ደቂ ዓድና ምስኦም ጌርና ናፅነት እዩ ዝግብኣና ኢሎም ኖ ስለ ዝበሉ ኣብ 52 እዛ ትሪእዋ ዘለኹም ኢትዮጵያ፣ እዛ ትሪእዋ ዘለኹም ኤርትራ፣ ኤርትራ ኮይና እምበር ቀደም ኢትዮጵያ ምኾነት። ዋላ እዞም ሕጂ ሕሉፍ ናይ ወያነ ፍቕሪ ሒዝዎም ዘለዉ ምሳና ደለይቲ ፍትሒ ሕጂ ትግራዎት ኢና ኣይምበሉን፣ ኢትዮጵያውያን ኮይኖም ኮፍ ምበሉ ነይሮም ማለት እዩ። ስለዚ ናይ ኣይደንቲቲ ፖለቲካ ኩሉ ሻብ ሕማቕ ኣይኮነን፣ ከመይ ጌርካ ተመሓድሮ እዩ። ራቢጣ ግን ፅቡቅ ጌራ መሓዲራ ትበሃል እያ። ኣብኣይ ከተብርሃ ደልየካ for the record ማለት እዩ። ንምንታይ ገሊኦም ኣብዚ ኮመንት ዝመፅእ ዘሎ identity politics brings polarization ይብለካ ኣሎ። It's wrong ideology እዩ ይብሉካ ኣለዉ። ስለዚ ንዓኣ ክትምልሳ ኢለ ማለት እዩ። ሓንቲ ሕቶ መፅያ። ኡስታዝ ናስር ግዜ ከደና ኣሎ። ስለ 5 ደቂቕ ዝደንጎና 5 ደቂቕ ክህበካ እየ። ድሕሪኡ መዛዘሚ ጌርና ክንዓፅዋ ኢና። ካብ 2 ሰዓት ንላዕሊ ኣይሓልፍን እየ ስለ ዝበልኩ I will keep my word. So ተፈደል ኡስታዝ ናስር። ያ፣ ወል ሕጂ እውን I think ድሕሪ ዶክተር ኢብራሂም ምዝራብ ፀገም እዩ። ወዲእዎ እዩ ኩሉ። ያ፣ ኣይደንቲቲ ፖለቲክስ ኣብ ኤርትራ ወላ ኣብዚ ሕጂ እዋን ወላ ኣብቲ ዝመፅእ ኤርትራ ኩሉ ግዜ ክህሉ እዩ። ኣብ ኤርትራ ጥራሕ ኣይኮነስ ኣብ ኣሜሪካ ኣሎ ኢልና እኮ፣ ኣብ ዓዲ እንግሊዝ ኣሎ፣ ኣውሮፓ ኣሎ፣ ኣብ ኩሉ ኣሎ። ዋላ እተን ንኣብነት በዓል ኣሜሪካን በዓል ዓዲ እንግሊዝን ሲ ኣብ individual civic society based politics እዩ ዝበሃል። ናይ በዓል ቻይና ናይ በዓል ኮርያ ኣብ collective civic ይብልዎ። እዚአን ክልቲአን እዚአን እዞም ክልተ እዚኦም ግሩፕ እዚኦም ማይኖሪቲስ እዮም ኣብ ዓለም። ማጆሪቲስ ናይ ዓለም ኤትኒክ ቤዝድ ፖለቲክስ እዩ። ሕጂ ዝነበረን ዘሎን ዝህሉን እዩ። ኣብ ኤርትራ ጥራሕ ኣይኮነስ ኣብ ሙሉእ ዓለም ዳርጋ ኣሎ። ወላ ኣብ ኣሜሪካ ሲ ዓንተወይ ብዙሕ ግዜ ንዛረብ ነርና ናይ ኦባማ ነው። ኦባማ ክመፅእ ከሎ ሬድ ኣሜሪካ ዝበሃል የሎን፣ ብሉ ኣሜሪካ ዝበሃል የሎን። እንታይ ደኣ ኣሜሪካ እያ ትበሃል ኢሉ እዩ መፅዩ። እዚ ኩሉ ህዝቢ ምስኡ ከይዱ ንክልተ ተርም መሪፅዎ ንኦባማ። ከም ውፅኢት ናይዚ ከዓ ኣብታ ትቕፅል ምርጫ ናይ ኣሜሪካ እንታይ ኮይኑ? ትራምፕ መፅዩ። ሕጂ ንኦባማ ትመርፅ ኣሜሪካ ሲ ከመይ ገይራ ንትራምፕ ትመርፅ? ድሕሪ ኦባማ ሲ ካብ ኦባማ ዝሓሸ ካልእ ሰብ ኢኻ ትፅበኖ። ግን ስለምንታይ እዩ ትራምፕ መፂኡ እንተ ደኣ ኢልና፣ እሱ እዩ በቃ እቲ ናይ ኣይደንቲቲ ፖለቲክስ ስለ ዘሎ እዩ ኩሉ ግዜ። እቶም ኦባማ ካብኦም ከም ዘይኮነ እሞኒ ኣሜሪካ ካብ ኢድና ትኸደና ኣላ ኢሎም ዝሰንበዱ ብናይ ኦባማ ክልተ ተርም ምምፃእ እንታይ ኢሎም? "Make America great again" ኢሎም። ሓንቲ መፈክር እዚኣ ሒዙ መፅዩ ማለት እዩ። ካብ ኢድና ትኸደና ኣላ ኣሜሪካ እሞ ካብ ፃዕዳ ትወፅእ ኣላ ማለት እዩ ብካልእ ኣዘራርባ። ሕጂ ካብ ኢድና ትኸደና ስለ ዘላ ንኣሜሪካ ንምለሳ ተባሂሉ ኣብ ክሊ ናይ ፃዕዳ ካምፔይን ተገይሩ ንትራምፕ ሂባህና ማለት እዩ። ሕጂ እዚ እንታይ እዩ? ንፁር ኣብነት ናይ ኣይደንቲቲ ፖለቲክስ እዩ። እዚ በቲ ኣዕናዊ በቲ ዲስትራክቲቭ ሮል ናቱ ክትሪኦ ከለካ እዩ። እዚ ናይ ዶክተር እብራሂም ደምፅኦ ሓንቲ ወይ ኤርትራ ከም ሃገር ንክትምስረት ዓብዪ ግደ ተፃወተን ኣፍራሲ ግደ ተፃወተን ከዓ ናይ ኣይደንቲቲ ፖለቲክስ ኣብ 40 ዝነበረ እዩ። ኣንድነት ከምኡ፣ እቲ ናይ ናፅነት ከምኡ። እወ፣ እዚ ብዓብዩ ከዓ፣ ብዓብዩ ወላ ዳሕራይ እቲ ኣብ ሜዳ ብፍላይ ኣብቲ ብረታዊ ቃልሲ ዝያዳ እንዳዓበየ ዝኸደ እቲ ኤርትራዊ ሃገራዊ መንነት ንብሎ፣ ኤሪትሪያን ናሽናል ኣይደንቲቲ ንብሎ፣ ኣበይ እዩ ተሰሪሑ፣ ኣበይ እዩ ማዕቢሉ እንተ ደኣ ኢልና፣ ኣብ ሜዳ እዩ ማዕቢሉ። እንታይ ማለት እዩ እዚ? እዛ ኩላ ሕሰቦ፣ ንኣብነት ሲ ከም ኣብነት ንጥቀስ ንሕናን ዕላማናን ንውሰዳ ነው። ንሕናን ዕላማናን ኢሳያስ ንዝተወሰነ ክፋል ናይ ህዝብና ከም ሓውሲ ፈትዋ ኢሉ ዝፀሓፋ ኣፒል እያ ነይራ። ሕጂ ብዙሓት ካብቶም ነታ መፀዋዕታ እሳ ተቐቢሎም ናብ ሰውራ ኤርትራ ዝተፀንበሉ በጀካቶም ሃገራውያን ማለት እዩ፣ ኣንፃር እቲ ናፅነት ዝበሃል ኣይድያ ዝነበሩ ብዙሓት፣ ሕጂ ንብዙሓት ካብ ኣዝዩ ኣዕናዊ ኮማንዲስ ዶ፣ ምልሻ ስርናይ ዶ ገለ ዶ ኮይኑ ዝቃለስ ዝነበረ ናብ ሃናፂ ዝኾነ ብውሕዱ እቲ ኣብ ልዕሊ እቲ ሰላማዊ ህዝቢ ኤርትራዊ ዝገብርዎ ዝነበሩ ዕንወት ካብኡ ኣውፂኣ ናብ ሜዳ ፀንቢራቶም። ሕጂ እቲ ነት ኢፌክት ናታ ንኣብነት ንኸምኦም ዓይነት ሰባት ናብ ሜዳ ኣምፂኻ፣ ካብቲ ሕማቕ ኣውፂኻ ናብ ፅቡቕ ኣሰሊፍካ፣ ናፅነት ኣምፂኻ፣ እቲ ነት ኢፌክት ናቱ ኣየናይ የመዝን፣ ፅቡቑ ዶ የመዝን፣ ሕማቑ ዶ የመዝን፣ ምናልባት ንሰብ ታሪክ ንፀሓፍቲ ታሪክ ንገድፈሎም። ግን ብውሕዱ ግን እንታይ ኢኻ ክሊር ትሪኦ ናይዞም ከምዚኦም ዓይነት ሰባት ኣዝዩ ዝተሓተ ኣይኪው ናይ ኤርትራውነት ዝነበሮም ናብ ገድሊ ንኸምፅኦም፣ ንኣብነት እዚ ሕጂ ኣብ ስርዓት ዘሎ ብፍላይ ከዓ ኢሳያስ ማለት እዩ፣ ክረዲት ትግብኦ ነገር እያ። ሴክቴርያን እያ እታ ንሕና ዕላማና እንተሪኢኻያ ክሊርሊ ሴክቴርያን እያ እታ ፅሕፍቲ። ንሰባት ብሃይማኖቶም እያ ትፅውዖም፣ ትዕድሞም፣ ፈትዋ እያ። ግን ሃናፂ ዝኾነ ግደ ከዓ ተፃዊታ እያ ኣብቲ መስርሕ ናይቲ ኤርትራዊ ሃገራዊ መንነት ምስርሑ ማለት እዩ። ሓደ ሓደ ግዜ ከማን ካብ ናሽናሊዝም ናብ ሾቪኒዝም ከይዳ ከይትኸውን እውን ትፈርሕ ኢኻ ማለት እዩ። ስለዚ ከምቲ ኣቐዲሙ ዝተገልፀ ሕማቕ እዩ ማለት ኣይኮነን እቲ ኣይደንቲቲ ፖለቲክስ። ከምዛ ናይ ማያ ንምንታይ ኢኻ ትጥቀመሉ እዩ። መብዛሕትኡ እዚ ደላይ ፍትሒ ዝበሃል እንተ ርኢኻዮ፣ ሓደ ካብቲ ናብ ዓሰርተታት 20፣ 30፣ 40 ኣሎ እዩ ዝበሃል፣ ናብ ከምኡ ብዝሒ ዘምፅኦ እዚ ናይ ኣይደንቲቲ ፖለቲክስ እዩ። ምናልባት ናይ ፆታ ኣይኮነን ክኸውን ይኽእል፣ ግን ርኡይ ዝኾነ ናይ ኣውራጃ፣ ናይ ሃይማኖት፣ ናይ ዓሌት፣ ናይ ፖለቲካዊ ውደባ ባህል ጀብሃ ሻዕብያ ዝነበሩ ኮታ ብዙሕ ነገራት ኣብ ከምኡ ዝተመስረተ ስለ ዝኾነ እዚ ናይ ኣይደንቲቲ ልዕሊኡ ተሪኢኻ ከዓ ብቐዳማይ ዶክተር ዓብዱልቃድር ሶሲዮሎጂስት እዩ፣ ናይ ኣስመራ ዩኒቨርሲቲ ናይ ሶሲዮሎጂ መምህር ዝነበረ፣ ሓደ ካብቲ ኣገባብ መቃለሲ ናይ ኤርትራውያን ኣንፃር እዚ ስርዓት ኢሉ ዝፀሓፋ ኣርቲክል ነይራ፣ ሕጂ እዚ 2021 ማለት እዩ። ሓደ ካብቲ ኤርትራውያን ከም መቃለሲ ሜላ ኣንፃር እዚ ስርዓት ተጠቀሙሉ እቲ ኣብ ክሊ መንነቶም ተጠርኒፍካ ነቲ መንግስቲ ኮሚኒቲ ዝበሃል ናይ ኤርትራ ኮሚኒቲ በቲ እሱ ዝደልዮ መንገዲ ንኸይከይድ ብመንገዶም መምስ ንዕኦም ዝመስልዎም ሰባት እንዳተጠርነፉ ብፖዚቲቭ ኣገባብ ስቲል ሃገራውነቶም ኤርትራውነቶም ይዕቅቡ ኣለዉ ኢሉ ፅሒፉ ነይሩ ሓንቲ ፅብቕቲ ኣርቲክል። ስለዚ እቲ ብኣይደንቲቲ ምእካብ ባዕሉ ሓደ ፎርም ኦፍ ፕሮቴስት ነቲ ስርዓት ኤርትራውያን ይጥቀሙሉ እዮም ብፅቡቕ መንገዲ ክኸይድ ከሎ ማለት እዩ። እቲ ፀገም ዝኸውን ብኣሉታዊ መንገዲ ክትጥቀመሉ ከለኻ፣ ንኣብነት ነዚ ተሰማሚዕካ ሓደ ምጥርናፍ ትገብር እሞኒ ነዚ ሪኮግናይዝ ጌርካ ትጅምር እሞ ንኣብነት ከምዚ ሕጂ ኣብ ይኣክል ኣብ ገለ ክትሪኦ ከለኻ፣ ነዚ ኢን ፕሪንስፕል ተሰማሚዕካሉ ትጅምር እሞኒ ሕጂ ነዚ ከም ርዱእ ተቐቢልካዮ፣ ግን እቲ ኣፀቢቑ እተን ዓንተወይ ዝበልክወን መስርሕ ኣሎ፣ ናይ ኣይደንቲቲ ፕሮሰስ ክትሓልፎ ዝግባኣካ መስርሕ ኣሎ። ሕጂ እዚ ተነጊሩካ ተዋሂብካ፣ ሰባት ብሬን ዋሽ ገይሮምኻ ዘይኮነሲ ብመትከል ዘይተቐበልካዮ እንተ ደኣ ኮይንካ ኣብ መንጎ ፀወታ ሕጊ ፀወታ ትቕይር። ልክዕ ከምዚ ኩዕሶ እግሪ ንፃወት ኢልካ ጀሚርካ ብሕጊ ናይ ኩዕሶ እግሪ ጀሚርካዮ ኣብ መንጎ ፀወታ ናብ ቮሊቦል ትቕየር እዛ ፀወታ እሞ ኩሉ እቲ ማኖ ትብሎ ነበርካ ኣብ ኩዕሶ እግሪ ሊጋል ይኸውን ኣብቲ ቮሊቦል ምስ ኣተኻ ወይ ከዓ ቫይስ ቨርሳ። ሕጂ ተሰማሚዕካ መፂኻ ክነስኻ እቲ ዘሎ ፍልልያት ብምሉኡ ሪኮግናይዝ ጌርካዮ፣ የስ ኣለና፣ ከምዚ ምፍልላይ ኣለና፣ ከምዚ ምጥርናፍ ኣለና። ልዕሊ ኩሉ ከዓ ነዚ ዘሎ ስርዓት ቅዋማዊ ስርዓት ብቅዋማዊ ስርዓት ክሳብ ንትክኦ ነፍሲ ወከፍ ናይ ኤርትራ ኣይደንቲቲ ዘለዋ ጠለብ፣ ዘለዋ ኮንሰርን፣ ዘለዋ ኩሉ ኮታ ስክፍታታት ኣብ ቴብል ተምፂኣ ካብ ኩሉ ዝወፀ ሓደ ሃይብሪድ ዝኾነ ቅዋም ክንሰርሕ ንኽእል ኢና። ሓደ ሃይብሪድ ዝኾነ ንኩሉ ህዝቢ ኤርትራ ክጥርንፍ ዝኽእል ንሰርሕ ኢልካ ተኣኪብካ መፂኻ ክነስኻ ኣብ መንጎ እቲ ሕጊ ትቕይሮ እሞኒ እቲ ሕጊ ትቕይሮ ኣብ መንጎ እቲ ተሰማማዕካሉስ ቀይርካ ሽዑ ፋሕ ተብሎ። ሕጂ ናይ ኣይደንቲቲ ፀገም ዘሎ እቲ ብኣይደንቲቲ ምእካብካ ዘይኮነስ ፈሊጥካ ተቐቢልካዮ ረዲኻ ክሳብ ኤርትራ ቅዋማዊት ስርዓት ክሳብ ትኸውን እዚ ኮንሰርንስ እዚ፣ እዚ ናይ ነፍሲ ወከፍ ኤለመንት ናይዚ ሶሳይቲ ከበርክተሉ ዝግባእ ሕጊ ክሳብ መወዳእታ ክሳብ እታ ኤርትራ ቅዋማዊት ክሳብ ትኸውን፣ ቅዋማዊት ምኳን ምስ ኮነት ኣይደንቲቲ ፖለቲክስ ከም ሓደ ከምዚ እንታይ ሎቢ ግሩፕ ክትገብሮ ትኽእል ኢኻ። ላይክ እቲ ማንዴት ናቱ ኣነ እንታይ እየ ዝብል ኩሉ ግዜ ማንዴት ናይ ሓደ ኣይደንቲቲ ግሩፕ ነታ ሃገር ቅዋማዊት ክሳብ ትኸውን በቲ ዝለዓለ ጠርዙ ጠለባቱን ግቡኣቱን እንዳገበረ እንተሰርሐ ነቲ ዝመፅእ ዘሎ ቨርሽን 1 ናይቲ ቅዋም ፐርፌክት ይገብሮ እዩ። ካብኡ ንኞ እታ ሃገር ብቅዋም ክትመሓደር ምስ ጀመረት ግን እቲ ናቱ ረለቫንስ እንዳጎደለ እንዳጎደለ ኣብ ክሊ ኤርትራን ኤርትራውነትን ተጠርኒፍካ ንክትከይድ ይሕግዘካ ባህላ እየ። So I think እዚኣ Okay, okay. Thank you, thank you ኡስታዝ ናስር። ቁሩብ 10 ደቂቕ ኦቨር ከይደ ኣለኹ፣ 5 ደቂቕ ንውስኸሉ ኢና። እቲ ሰብ ክሳብ ሕጂ ማሻኣላህ 150 100 ገለን ኣሎ ኣብ ፌስቡክ፣ ኢንጆይ ይገብርዎ ኣለዉ ማለት እዩ እዚ ዲስካሽን፣ እዚ ዘተ ንገብሮ ዘለና። እንታይ ሓደ ካብቲ ንእሽተይ እዚኣ ኣሕፅር ኣቢልካ ክትምልሰለይ ዶክተር እብራሂም ስራጅ ሓግዘኒ። ሓንሳብ ሓንሳብ እቲ ኣይደንቲቲ ፖለቲክስ ወይ ድማ excuse me, identity based politics ክንዛረበሉ ዝፀናሕና፣ ገሊኡ ሰብ ንሱ ብኡ ትኸይድ ኣለኻ ወይ ድማ በቲ ዓንተወይ ትብሎ ዝፀናሕካ ናይ ዳይቨርሲቲ ከመይ ስኒት ንዳይቨርሲቲ ትዕድም፣ ከመይ እቲ ዳይቨርሲቲ ሲ ከመይ ኣገባብ ኣርእያ ኢልካ ከምዚ ክኸውን ኣለዎ ኣብ ኤርትራ። ንምንታይ ነናህና ሽግር ኣለና ኣብ ኤርትራ ድማ ዳይቨርሲቲ ከምዚ ናይ ስኒት ትብሎ ዘላ ይሰርሕ እዩ፣ ይጠቅም እዩ፣ ንኩሉ ብማዕረ ዝሪኦ እዩ ትብል ኣለኻ። ግን ገሊኡ ሰብ ንስኻ ነቲ ስኻ ዳይቨርሲቲ ወይ ብዘረባ ወይ ብኣክሽን ወይ ገለ ተርእዮ ንስኻ ሲ እቲ ትገብሮ ዘለኻ ዝብሎ ዘለኻ ውሳነ ዝወሰድካዮ ሲ based on religion ኢሉ ኣኪውዝ ይገብረካ ኣሎ። ኢትሃም ኻጥእ እኑ እዛ ነገር ወሲናያ ምሽ ኖ ኖ ስለ እስላማይ ስለ ዝኾንካ ስለ ክርስትያን ስለ ዝኾንካ ስለ ጀበርቲ ስለ ዝኾንካ ክብለካ እንከሎ፣ ኣበይ ይመፅእ እቲ ናይ ስኒት? ከመይ ጌርካ ሶልቭ ትገብሮ እቲ ናይ ስኒት ዳይቨርሲቲ ትብለና ዘለኻስ ከመይ ጌርካ ነዚ ነገር ከተዕርዮ ትኽእል እያ እታ ሕቶይ። ኣሕፅር ኣቢልካ ግዜ ስለ ዝኸደ። ኣሕፅር ኣቢለ ቅድሚኣ ግን ንምንታይ እዮም ሰባት ከምኡ ዝብሉ እያ እታ ሕቶ። ንምንታይ እዮም ሲ ዳይቨርሲቲ እንተበልካዮም ሲ እዚኣ ብሃይማኖት ኢኻ ተጠርኒፍካ፣ ብኣውራጃ ኢኻ ጀበርቲ ኮንካ፣ ክርስትያን ኮንካ፣ ነኖ ሓሳውርተ ኮንካ፣ ነኖ ሳሆ ኮንካ ዝብሉኻ? እተን ምኽንያት ሰለስተ እየን። ሓደ መሰል ዝበሃል ኣይፈልጡን እዮም ማለት እዩ። መሰል እንተ ደኣ ኮይና ንኩሉ ሰብ ብማዕረ እያ ትምቀል። ምናልባት ብፍላይ ኣስላም ኤርትራውያን ኣብ ኣስመራ ዝዓበዩ ይርድእዋ እዮም፣ ወይ ከዓ ናይ ከበሳ ኤርትራ ናይ መስጊድ ቅጫ ትበሃል፣ ወይ ከዓ ናይ መስጊድ ንምሳሌ እንታይ? ናይ መስጊድ ቅጫ። እንታይ? ናይ መስጊድ ቅጫ። ቅጫ፣ ንምሳሌ ኣይጠዓምኩዋን ኣነ። ምናልባት ወይ ከዓ ናይ ሰደቃ ቅጫ ትበሃል። ኣብ ኤርትራ ብፍላይ ኣብቲ ኣብ ከበሳ ኤርትራ፣ ኣብ ከበሳ ከበስኡ ከዓ ኣስመራ ሓዊስካ ናይ ጀበርቲ ካልቸር ዓብላሊ ካልቸር እዩ። ሕጂ እንታይ ትበሃል፣ ኣብ እስልምና ሰደቃ ዝበሃል ኣለና። ምንቲ ኩሎም ተለቶም ክርስትያን ኣሕዋትና ክርድእዎ። ሰደቃ ማለት እንታይ ማለት እዩ? ተዝካር ማለት እዩ። ምናልባት ቤተሰብካ ምስ ሞተካ ኣብ ሰለስተ መዓልቲ ዱዓ ትገብረሉ ወይ ከዓ ተዝካር ትገብረሉ ማለት እዩ። ኣብኣ ትቁረስ ቅጫ ኣላ። እቲ ድመፀካ ሰብ በማኢት እዩ፣ 100፣ 200፣ 300 ድመፀካ ሰብ ን300 ዝኸውን ቅጫ ክትስንክት ኣይትኽእልን ኢኻ። እንታይ ኢኻ ትገብር? ሓሙሽተ ቅጫ ትስንክት ወይ ሽዱሽተ ቅጫ፣ ድሕሪኡ ከክንዲዚኣ ጌርካ ኢኻ ትመቕሎም ነንእሽተይ። ኣብዛ ኣፍካ ኢኻ ትጥዕማ እምበር ኣይተፅግብን እያ። ሕጂ እንታይ ይብልዋ እሳ? እዚኣ ናይ ሰደቃ ቅጫ ትበሃል። ቅጫ። ኣብዚ ቅጫ ናይ ሰደቃ ወይ ከዓ ናይ መስጊድ ቅጫ ትበሃል። ሕጂ እዚኦም ደለይቲ ፍትሒ ከዓ ንዕኦም ክትከውን እንከላ ናይ ኣደ ቅጫ ገይሮም ይወስድዋ። ሕምባሻ ገጃፍ ከምቲ ናይ ኣደ ዋህባ። ንኻልኦት ክትከውን ከላ ከምዛ ናይ መስጊድ ቅጫ ገይሮም ክቡኻ ይደልዩ፣ ከም ናይ ሰደቃ ቅጫ ከክንዲዚኣ። ስለዚ እንታይ ይገብሩ ኣሎ ማለት እዩ? ንመሰልሲ ሌላን ጉሌላን ይገብሩሉ። ንዓይ እንተ ደኣ ኮይኑ ጉንዖ ከም ናይ ኣደ፣ ንዓኻ እንተ ደኣ ኮይኑ ድማ ከምዛ ናይ መስጊድ ናይ ተስካር ቅጫ ንእሽተይ ትወሃበካ ኣብሉኻ። ስለዚ መሰል ስለ ዘይፈልጡ እዮም። ካልኣይ ኢግኖራንስ እዩ፣ ዘይምፍላጥ እዩ። ብዙሕ ሰብ ኣሎ ዘይፈልጥ፣ መሰል ከም ዘለካ ክትመርሕ ከም ዝግብኣካ ዘይፈልጥ ሰብ ኣሎ። ንምሳሌ ንሓደ ሰብ ክትመርሕ የብልካን፣ ክትመርሕ የብልካን። ገሊኦም ንስኻ ተመራሒ ክትከውን ኣለካ። የስ። ስለዚ ከምኡ ዝመስሎ ሰብ ኣሎ። ንምሳሌ ንሓደ ሰብ ባርያ ጌርካ 50 ዓመት 60 ዓመት እንድሕር ደኣ ገዚእካዮ መሰል ከም ዘለዎ እውን ኣይፈልጥን እዩ። ስለዚ ሓደ ሓደ ግዜ ከምኡ እዩ፣ ዘይፈልጥ ኣሎ፣ እሱ ጥራይ ክመርሓካ ዝደሊ። ክልተ። ሳልሳይ ዓመፅ እዩ። ክዕምፁኻ ስለ ዝደልዩ እዮም ከምኡ ዝብሉኻ ዘለዉ። መልሲ ናይዚ ኣንታ እያ? ማለት ሻዕብያ ሻዕብያ ትጨኑ ኣለኻ ደኣ ከይትብሉን እምበር እቲ ገመል መንገዱ ይቕፅል፣ እቲ ከልቢ ይነብሕ እያ። ድሌቶም ይንብሑ፣ ድሌቶም ይበሉ። በዚኣ ሰሚዕካ በዚኣ ኢኻ ከተውፅኣ ዘለካ። ምክንያቱ ሓቅነት የብሎምን። ኣብ ነብሶም ክትከውን እንከላ ናይ መንነት ፖለቲካ ሓላል፣ ኣብ ካልእ ሰብ ክትከውን እንከላ ሓራም። ተበዲለ እንድሕር ደኣ ኢልካ ኣባኻ እንተ ደኣ ኮይና ኣይተፅምመና እስከ፣ ጫውጫው ኣይትበል፣ ናትካ ፀገም ከዓ ፀገም ኮይኑ ይብሉኻ፣ ናትካ በደል ከዓ ከም በደል ቁፀር ይብሉኻ። ናቶም ከዓ ርብዒ ናትካ ደይኮነት ኮላኻ ዓዲ ብዓዳ ከዓ ኡይ ኡይ ኢሎም ከዓ ምሳና ኣባኺና ከዓ ኣብሉኻ። ስለዚ እንታይ ማለት እየ፣ እዚአን ሰለስተ እዚአን ምክንያታት ስለ ዝኾነት ስኒት ኣብ ወረቐት ኣቐሚጣ ኣላ ብመፅናዕቲ ዝተደገፈ። ስለዚ ሰባት ድልየቶም ይብሉ፣ ስራሕና ምምሃር እዩ። እዚ ንገብሮ ዘለና ክንምህር እዩ ዘለና። ሓንቲ መዓልቲ ምናልባት ይብሉና ኮኑ፣ ኣቱም ስኒት ሕጂስ ከምዝን ከምዝን ኢልኩም ትኸዱ ኣለኹም፣ ፅባሕ እኮ ዳይቨርሲቲ ናትኩም እውን እኮ ክጠፍእ ክእል እዩ፣ ሰብ ክኸሰና ክእል እዩ። መልሳ ናተይ ቀላል እያ። ኣብ ስኒት ዘሎ ዳይቨርሲቲ ፅባሕ ክጠፍእ ክእል እዩ። ወረቐት ናይ ስኒት ግን ኣብ ቦታ ኣላ። ዶኩመንት ናይ ስኒት መምርሒ እዩ። ከውሰር ኣላን የላን ናይ ስኒት ኣተሓሳስባ ንኤርትራ ይጠቅም እዩ። ሰንጋል ኣሎን የለን ኣተሓሳስባ ናይ ስኒት፣ ወረቐት ናይ ስኒት ንኤርትራ ይጠቕማ እዩ። እብራሂም ኣሎን የለን፣ ኣበባ ኣላን የላን፣ ገነት ኣላን የላን፣ ዶክተር ሳልሕ ኣሎን የለን፣ ናስር ኣሎን የለን፣ ፀገም የለን። ስለዚ እንታይ ኢና ንብል ዘለና ንሕና? እስኻ ኣይደንቲቲ፣ እዚ ዳይቨርሲቲ ወይ ከዓ ብዙሕነት ኣለካን የብልካን ኣገዳሲ እዩ። እንተወሓደ እንተወሓደ ግን ኣብ ዶኩመንት ናትካ ጌርካ ኣቐምጦ፣ ከምዚ ስኒት ትገብሮ ዘላ። ብዙሕነት ሒዝካ እንተቐፂልካ ፅቡቕ። ሓንቲ መዓልቲ ሕማቕ ኣጋጣሚ ኮይኑ ኸ እንተ ደኣ እዚ ብዙሕነት ናይ ስኒት ጠጠው ኢሉ፣ ዝተፈላለየ ምክንያታት፣ ኤርትራ ከምዛ ትሪእዋ ዘለኹም ናይ ኣይደንቲቲ ፖለቲክስ ስለ ዘለዋ ወይ ከዓ ናይ መንነት ፖለቲካ ስለ ትኽተል፣ ፅባሕ ሃንደበት በሎኽ ኢልኪ ከውሰር ሰለስተ ኣርባዕተ ሰባት ናትኪ ሒዝኪ ኣሕሪቕኩምን ኢኹም ቀኒኹም፣ ያላ በጨው ኢለ ከይደ ገዲፍክና ኸድኪ። ፀገም የለን። እቲ ዳይቨርሲቲ ናትና ክጎድል እዩ። ጓል ኣንስተይቲ ከይድክና ሰለስተ ኣርባዕተ ሒዝኪ እንተ ደኣ ከይድኪ ድማ ክልተ ካብ ሓደ ኣውራጃ ወሲድኪ፣ ክልተ ካብ ሓደ ሃይማኖት ወሲድኪ፣ እቲ ንብሎ ነበርና ዳይቨርሲቲ ኣብ ባይታ ከይህሉ ይኽእል እዩ። ኦኬ፣ ወረቐትና ግን ዳይቨርሲቲ እዩ ዝብል፣ ፀገም የብልናን። ፅባሕ ንከውሰር ክንትክኣ ኢና። ክንትክኣ እንተ ደይ ክኢልና ኸ ስቲል እዚ ዳይቨርሲቲ ኢልና ንዛረበሉ ዘለና ክንቅፅሎ ኢና ክሳብ ስርዓት ኢሳያስ ዝኸይድ። ናይ ስኒት ስራሕ እሳ ብዘየገድስ ይሃሉ ኣይሃሉ ድልየቶም ይበሉ እቶም ክብሉ ዝደልዩ፣ ንሕና እዚ ንገብሮ ዘለና ምቕፃል እዩ። ስራሕና ናትና ምምሃር እዩ። ውፅኢት ከዓ ሓንቲ መዓልቲ ክንሪኦሉ ኢና። ከውሰር ኣላ ድያ የላን ትትህሉ ደስ ብለና። ፅባሕ ረሲና ባልጃ ጠቕሊላ እቶም ንዓኣ ዝመስሉ ሒዛ እንተኸይዳ ድማ እዋ ከምዚ ኣስላም ኣብ ጀና የራኽበና ዝብሉኻ፣ ሓውካ ምስ ሞተካ ኣብ ጀና የራኽበና፣ ፅባሕ ኣብታ ነፃ ዝወፀት ኤርትራ የራኽበና ኢልና ባይ ባይ ክንብለክ። Thank you። እቲ ካብቲ መጀመርታ ትብሎ ነበርካ፣ ካብ መጀመርታ ቅድሚ ስኒት ከይተፀንበርና እንከሎ እንታይ ነይሩ? ስኒት ሓሳብ እዩ፣ ሰብ ኣይኮነን ስኒት ዝገብሮ፣ ስኒት ሓሳብ እዩ ክትብል ብፅቡቅ ገይሩ ዝከረኒ። ስለዚ እቲ ካብቲ ሓሳብ ዲኻ ዲቮርስ ትገብር ዘለኻ፣ ነቲ ሓሳብ ዲኻ ሜረጅ ትገብር ዘለኻ እዩ ዘሎ እቲ ነገር እምበር፣ ከም ሓሳብ ጌርካ ተሪኢኻዮ፣ ከም ውልቀ ሰባት ኣይኮኑን ስኒት ዝገበርዋ። ዶክተር እብራሂም ስራጅ ወላ ዶክተር ሰላሕ ኑር ኣይኮነን ንስኒት ኮፍ ዘበላ፣ ጠጠው ዘበላ፣ እቲ ሓሳብ እዩ፣ idea, ideology ናይ ስኒት። ስለዚ ኣነ ከም ትፈልጡኒ ልክዕ ኣብታ 2 ሰዓት ኢለ ነይረ ኮይኑ 2 ሰዓትን 18 ደቂቕን ኣለና። ዕድል ክህበኩም እየ ካብ 3 ደቂቕ ዘይሓልፍ፣ ማይኑ ብዙሕ ኢንጆይ ይገብሮ ኣሎ ሰብ ኣይትሓዙለይ፣ ካልእ ሚቲን ኣለኒ። 3 ደቂቕ ንክልቲኹም ክህበኩም እየ። ዘለኩም ኣነ ዘይሓተትክዎ ሎመዓልቲ ሕቶ፣ ዘለኩም ሓሳብ፣ what is take home? Take home ማለተይ ሲ ካብዛ ናይ ሎመዓልቲ ዘተ ዝገበርናያ ሲ ሰብ ክዝክራ ትደልይዎ እንታይ ኣሎ? ብዛዕባ ናይ ሎመዓልቲ ርእስቲ ናይ መንነት ፖለቲክስ፣ identity politics, please let me know። 3 ደቂቕ ክህበኩም እየ። ብመን ክንጅምር? ኡስታዝ ናስር፣ ትፈደል። Well, yeah, شكرا، أستاذة كوثر، Engineer Kawthar, actually. ኣነ እንታይ እያ እታ ቴክ ሆም ዝብላ፣ ኣይደንቲቲ ፖለቲክስ እንታይ ምዃኑ ተዛሪብናሉ ኣለና። ብዝተኻለና መጠን ክንገልፆ ፈቲና ኣለና። ፅቡቕን ሕማቑን ገሊፅና ኣለና። ሕጂ እቲ ጉድ ኒውስ ማለት እዩ ኣብ ናይ ኤርትራ ፖለቲካ እንተ ደኣ መፂኻ፣ ንሕና ሲ ክሳብ ሕጂ ከም ሃገር ሓደ ኢልና ንቡር ህይወት ኣይጀመርናን ዘለና። ሕጂ መጻኢ ኤርትራ በዚ ክሳብ ሕጂ ዝረኣናዮ ዘይኮነሲ፣ በቲ ከምቲ ሓደ ደራፋይ ሓንቲ ደርፊ ኣላ ኣይሓዝኳን ጽቡቅ ገይረ፣ ሓዳሽ እያ ሎም ቅነ ሰምዓ ነይረ ትማሊ ኣብ ሓንቲ ዩቱብ ኣእትዮማ ኣብ ኤኤን ሚድያ ይመስለኒ። ካልእ ዴሞክራሲ ኣሎ ዶ? ካልእ ጽቡቅ ናብራ ኣሎ ገለ እያ ትብል። ካልእ ፍትሒ ኣሎ ዶ? ካልእ ህይወት እኮ ኣሎ ገለ እያ ትብል። ሕጂ ንሕና ከምኡ ከም ዘሎ ፈሊጥና ማለት እዩ። እዞም ኩሎም ንዛረበሎም ዘለና ናይ ኣይደንቲቲ ረቋሒታት ማለት እዩ። ግደ ናቶም ኣብ ምሕራር ኤርትራ፣ ኣብ ምምጻእ ኤርትራ እንተ ደኣ ርኢናዮ፣ ነፍሲ ወከፎም ብውሕዱ ብውሕዱ ግቡኦም ዘበርከቱ እዮም ኣብ ምምጻእ ኤርትራ። ብውሕዱ እንተ ደኣ ኸይድካ ናብቲ ንጽል ዶኪመንት፣ እዚ ደብተር ከፊትካ ግደ ናይ ደቂ ኣንስትዮ ኤርትራውያን ኣብ ምሕራር ኤርትራ እንተ ደኣ ሕሳብ ጌርካ፣ ካብቲ ምስቲ ብዝሕን ኣወዳዲርካ ማለት እዩ፣ ኣበርክቶአን ካብ ወዲ ተባዕታይ ንላዕሊ እንተዘይኮይኑ ካብ ወዲ ተባዕታይ ንታሕቲ ይኮነን። እዚ እቲ ጽቡቕ ኣበርክቶአን ማለት እዩ። በቲ ሓደ መልክዑ እንተ ደኣ ርኢኻዮ፣ ናተን ኣዕናዊ ግደ ኣብ መስርሕ ናጽነት ናይ ኤርትራ እንተ ደኣ ፈቲሽካ ኸኣ ዳርጋ ዚሮ እዩ። ስለዚ ነፍሲ ወከፍ መዐቀኒ ናይ እዚ መለለዪ ብዙሕነትና እንብሎም፣ ጾታና ይኹን፣ ሃይማኖትና ይኹን፣ ዓሌትና ይኹን፣ ኣውራጃና ይኹን፣ ኣብቲ ዝተገብረ ቃልሲ ናይ ህዝቢ ኤርትራ ብውሕዱ ብውሕዱ ግቡኡ ኣበርኪቱ እዩ። ዝነዓቕ ግደ ኣየበርከተን። ከምቲ ዝበልኩኹም ደብተር ከይከፈትና ኣብኡ ከለና ኩላትና ሓሊፍና ኢና እንተበልና ብዙሕ ክስታይ ኣይኮነን፣ ፖለቲካ ኣይኮነን። ስለዚ ኣይደንቲቲ ፖለቲክስ ከምቲ ንኻልኦት ደሳቕሎም፣ ከምቲ ንኻልኦት ደጨንቖም ኣይኮነን ኣብ ኤርትራ። የስ፣ እዚ ኣብ ኤርትራ ዘሎ ስርዓትን እቶም ኣብ ደንበ ፍትሒ ኮይኖም ንዓና መሲሎም ግን ካልእ ኣጀንዳ ናይ ካልኦት ከተግብሩ ምሳና ንድሕሪት ክጎትና ዝጸንሑን፣ እዚ ጸገም እዚ ከም ዘሎ ገይሩ የርእዮ ይህሉ ኸውን። ግን ሓደ ካብቲ ዕላማ ናይ ሎማዓንቲ ቃለ መጠይቕና እንታይ እዩ? እዚ ኣርቲፊሻል እዩ። እቲ ኣብ ኤርትራ ዘሎ ስርዓት እዚ ናይ ከፋፊልካ ግዛእ ሜልኡ ንኽጥቀም ምእንቲ፣ ኣብ ዝሓለፈ 30 ዓመት ጥራሕ ዘይኮነ ቅድሚኡ እውን ኣብ ተግባር ከውዕሎ ዝጸንሐ ጸገም እዩ። ኣብ ውሽጢ ደለይቲ ፍትሒ እውን ከምዚ ክብሎ ዝጸናሕኩ ከማን ሕጂ ኣብ 2021 ኮይና ክንዛረብ ከለና ድሕሪ ኩሉ እዚ ተረኽቦታት ማለት እዩ፣ ሓደ ነገር ብግልጺ ደነጽረልካ ነገር እንተ ኣሎ ኮይኑ፣ ኤርትራውያን እቶም ናይ ብሓቂ ንኤርትራ ዝቃለሱ፣ ኣብ ኤርትራ ለውጢ ከምጽኡ ዝደልዩ ደለይቲ ፍትሒ ዝበሃሉ፣ ተቃወምቲ ይኮንኩን ድብል ዘለኹ ሕጂ፣ ደለይቲ ፍትሒ ዝበሃሉ ነዞም ኩሎም ኩሉ ዓይነት ናይ ኣቦይን ኣደይን በበይኑ ሕልሞም ዓይነት ኣካይዳ ክኸዱ ዝጸንሑ ኣብ ውሽጥና ኣትዮም፣ ወላ ኣብ ውሽጢ ደለይቲ ፍትሒ ድዩ ወላ ኣብ ውሽጢ እቲ ስርዓት ዘለዉ ማለት እዩ። እዚ ኩሉ እንዳገበሩ ክሳብ ሕጂ ገገዛኹም ኪዱ ሓዊ ኣጓጉዱ ኢልና ፋሕ ደይምባልና ከም ደለይቲ ፍትሒ ክንምስገን ዝግብኣና ሓድነትና ኣዝዩ ዝድነቕ እዩ። ምኽንያቱ ኣብ ውሽጥና ንዓና መሲሎም እቶም ዝለዓሉ ብዓይኒ ተቃወምቲ ብዓይኒ ደለይቲ ፍትሒ ክፍለጡ ዝጸንሑ ክሳብ ሕጂ ህዝቢ ፋይናንስ ክገብሮም ዝጸንሐ ኣብ መወዳእታ እንታይ ኮይኖም ከም ዝጸንሑ ሓደ ካብቲ ጽቡቕ ውጽኢት ናይዚ ናይ ሕጂ ኲናት እዩ። ስለዚ Blessing in disguise ዶ ክንብሎ? Yes, it's a blessing in disguise. Perfect. Yes, yes. 1 minute over ከይድካ ኣለኻ። Yeah, okay. ክውዳእ እየ። ስለዚ እቲ ድሕሪ ሕጂ ተሪፍና ዘሎ ነዚኦም ኩሎም እዚኦም ነዞም ኩሎም ትሕቲ ሃገራውነት ስምዒታት ዘለዎም ኣንጻር ኤርትራን ኤርትራውነትን ጅሆ ሒዞምና ዝጸንሑ ኣውፂእካ ተሪፍና ዘሎ መንገዲ ሰጣሕ እዩ፣ ጎልጎል እዩ። ከምቲ ኩሉ ግዜ ዝብሎ ሻህ እንዳሰተኻ ዝፍታሕ እዩ። ኤርትራዊ እንተ ደኣ ኤርትራ ንኤርትራውያን ብኤርትራውያን እንዳበለ ኣብዛ ክሊ እዚኣ ነዚኣ ኣሚኑ ብዘየገድስ ብምንታይ ተጠርኒፉ ግን ኤርትራ ትበሃል ሃገር ከም ዘላቶ እዛ ኤርትራ ከዓ ናይ ኩላህና ምዃና ጸገማ ከዓ ናብ ካባና ዝንእሱ ካልኦት እንዳሰገድና ዘይኮነሲ ነንሕድሕድና ብሓንሳብ ኮይንና ምስ ንቃለስ ጥራሕ ፐርማነንት ዝኾነ ዘላቒ ዝኾነ ሶሉሽን ከም ነምጻላ ፈሊጥካ እንተ ደኣ ተቓሊስካ እዚ ኣብ ኤርትራ ዘሎ ጸላኢ ኣዝዩ ንእሽተይ ጸላኢ ጥራሕ ዘይኮነሲ ንሕና ከም ኤርትራውያን ነዛ ሃገር እዚኣ ካብ ውሉድ ወለዶ እንዳተዋረሰ ክመጽእ ዝጸንሐ ታሪኽ ኣለና። ነዚ ታሪኽ እዚ ክንዕቅቦ ኢና ጥራሕ ዘይኮነሲ እዚ ዘሎ ጸላኢ ንዓይ ኣንጭዋ እዩ፣ ንእሽተይ እዩ። ነዚ ኣንጭዋ እዚ ንኸተጥፍእ ክትብል ገዛ ኣይተቃጽልን ኢኻ። ገዛኻ ኣንጭዋ ከተጥፍእ ክትብል ሓዊ ተንድዶን ኢኻ። እንታይ ደኣ ትገብር? ከረን ትኸይድ እሞ ስሚ ከረን ዝበሃል ኣሎ። ስሚ ከረን ኢኻ ትገብረሉ። ስለዚ እዚኣ ኢለ ክውድኣ ዝደሊ። ወይ የቐንየለይ። ሽክረን፣ ጀዛኩም ላሁ ኸይር። ኦኬ፣ ታንክ ዩ። ያ፣ ኡስታዝ ናስር ቀዲምካኒ እምበር ኣነ ብዛዕባ እታ ሓንቲ መዓልቲ ከጥዕመካ ኣለኒ። እታ ናተይ ሻሂ ብቀመም ልባ ጠፊእዋ። ሰለስተ ኣርባዕተ ቀመም እየ ዘእትወላ። ስፔሻል ዓይነት ሻሂ እያ። ናትካ ሻሂ ከመይ ኢኻ ትሰትያ? ከመይ ኢኻ ኢንጆይ ትገብራ ሻሂኻ? ንገረና እስከ። How do you take your tea? Well፣ ሻሂ ኖርማሊ ሻሂ ግን ዝያዳ ኣብ ውሽጢ ሻሂኻ ቀሽር ይፈቱ። ኦኬ፣ ኦራይት። ዘይበልካዮ ክትብሎ ተካፍለና ትደሊ ዝኾነ ሓሳብ ተለካ ዶክተር ኢብራሂም ስራጅ፣ 6 ደቂቕ ሒዝዋ ኡስታዝ ናስር፣ ንስኻ ግን 3 ደቂቕ ክህበካ እየ። ብኡ ጌርና ክንዛዝሞ ኢና። Please go ahead. እንታይ ክብል ዝደሊ፣ ሙሉእ መዓልቲ ክንገልፆ ዝፀናሕና እንታይ እዩ? ናይ መንነት ፖለቲካ 100 ካብ 100 ብዕሙት ኩሉ ንደርብዮ ዝበሃል ነገር ኣይኮነን። ፅቡቕ ኣለዎ፣ ሕማቕ ከዓ ኣለዎ። ምክንያቱ ናይ መንነት ፖለቲካ ዝገብሩ ሰባት እኮ ምክንያት ኣለዎም። እቲ ምክንያት ሃብቲ ሃገርና ብማዕረ ኣይተመቐለን፣ ናትና ረብሓ ኣይተሓለወን፣ ንዕመፅ ኣለና ስለ ዝብሉ ዘለዉ እዩ። ስለዚ ነዚኦም ዝተዓመፁ ከዓ ንምንታይ ኢኹም ብሓንሳብ ኮንኩም ተሓባቢርኩም ኣንፃር ወፃእኹም ኣይትቃለሱ ክንብሎም ኣይንኽእልን ኢና። እታ ጌጋ እንታይ እያ? እቲ ዓማፂ ናትና ብድሕሪ ሓድነት፣ ብድሕሪ ታሽሙታት ሓቢኡ፣ ድሕሪ ሃገር፣ ድሕሪ ሃገርነት ተሓቢኡ፣ እሱ ከዓ ባዕሉ እቲ መንግስቲ ወይ ከዓ እቲ ገዛኢ፣ እቲ ዓማፂ ባዕሉ ናይ መንነት ፖለቲካ የካይድ ምህላው እዩ። ናይዚኣ መፍትሒ ብላ ኣለኹ። ኣብ መንጎ መንነት ፖለቲካን ካልእ ዓይነት ፖለቲካን ዘላ ገመድ ሓንቲ እያ። ንእሽተይ ቀጣን ገመድ ስለ ዝኾነት ኣብ ምምሕዳር ብጣዕሚ ኣገዳሲት እያ። እዚኣ ከዓ እዚ እንተ ደኣ ብፅቡቕ ኣመሓዲርካያ መሰል ናይ ሰብ ምሕላው እዩ። ብጌጋ እንተ ደኣ ኣመሓዲርካያ ከዓ ጎነፅ፣ ናብ ጎነፅ እያ ትወስደካ። እሞ ናብ ጎነፅ ከይትወስደና ሲ ፅቡቕ ጌርና ከነመሓድራ እንታይ ክንገብር እንተ ደኣ ኢልክኒ፣ ናይ ስኒት ኣላትኩም። ስኒት ከዓ ብብዙሕነት ተመርኪሳ ዶኩመንት ናታ ንኤርትራ ድሕሪ ስርዓት ኢሳያስ ምስ ኣልገሰ ከተስርሖ እያ። ንኢሳያስ ንምልጋስ ከዓ ከመይ ጌርና ብሓንሳብ ንሰርሕ ትብል ተምፅእ እያ። እዚኣ እሞ ሰባት ድዮም ታሽሙ ብዙሕነት ክህልዎም ዘሎስ ወላ ሓሳባት እንተ ኢልክኒ ከዓ ስኒት ሓሳባት እዩ። ናይ ስኒት ሓሳባት ኢና ደኣ ንብል ዘለና እምበር ናይ ስኒት ዶኩመንት እንተ ደኣ ወሲድኩም ካልእ ሰብ ኣብ ካልእ ቦታ ከስርሖ ደልዩ ኣነ ፀገም የብለይን። ወላ እብራሂም ደይብላ፣ ወላ ሰንጋላ ይሃሉ፣ ወላ ዶክተር ሳራ ይትሃሉ፣ ወላ ዶክተር ሳላሕ ይሃሉ፣ ወላ ንስኻ ኣይትሃልዊ። ስለዚ ሰባት ኣይኮኑን ሓሳባት እዩ። ባህላኤ መንነት ፖለቲካ 100 ካብ 100 ሕማቕ ኣይኮነን፣ 100 ካብ 100 ከዓ ፅቡቕ ኣይኮነን። ምምሕዳሩ ኣገዳሲ እዩ። ናይ ስኒት ዶኩመንትታት ከዓ እዚ ፈሊጣ እያ። ነዚ ናይ ስኒት ዶኩመንት እዚ ብግቡእ ዝፀሓፍናዮ ምእንቲ ሰባት ከይሃሉ ኢልና ኢና። ስለዚ ስኒት እንታይ እያ ትብል ዘላ? ተተበዲልካ ብሃይማኖት፣ ብሃይማኖት ክትጥርነፍ ትኽእል ኢኻ። ተተበዲልካ ብኣውራጃ፣ ብኣውራጃ ክትጥርነፍ ትኽእል ኢኻ። ብዘርኢ ናትካ፣ ብዓሌት ናትካ ክትእከብ ትኽእል ኢኻ። ብዘርኢ ናትካ ጌርካ ግን ክትመርሓና ንኤርትራ ኣይትኽእልን ኢኻ። ብሃይማኖት ናትካ ጌርካ ንኤርትራ ክትመርሓና ኣይትኽእልን ኢኻ። ንኩሉ ህዝቢ ኤርትራ ብኣውራጃ ናትካ ጌርካ ክትመርሓና ኣይትኽእልን ኢኻ። ሓንቲ ብናትካ ሃይማኖት ጌርካ ብናተይ፣ ብዋጋ ናተይ ሃይማኖት ናትካ ከተዕቢ ኣየፍቅደልካን እየ። ብዋጋ ናተይ ኣውራጃ ናትካ ከተዕቢ ኣየፍቅደልካን እየ። ብኣውራጃ ናይ ህዝቢ ኤርትራ፣ ብዋጋ ናይ ህዝቢ ኤርትራ ጌርካ ናትካ ዓሌት ከተዕቢ ኣይነፍቅደልካን ኢና። ብዋጋ ናይ ህዝቢ ኤርትራ፣ ብዋጋ ናይ ሓድነት ህዝቢ ኤርትራ ጌርካ ናትካ መንነትካ ከተዕቢ፣ ሃይማኖትካ ከተዕቢ ክፍቀደካ ኣይግባእን እዩ። ሃይማኖትካ ከተኽብር፣ ንሃይማኖትካ ክትቃለስ፣ ንኣውራጃኻ ከተኽብር፣ ንኣውራጃኻ ክትቃለስ፣ ንዓሌትካ፣ ንመንነትካ ክትቃለስ ግን ፀገም የብሉን። ስኒት በዚ እያ ትርኢ። ኣብ መጨረሻ ከዓ ስኒት ሓሳብ ስለ ዝኾነ ናይ ስኒት ሓሳብ እዞም ናይ ስኒት መስረትቲ ጥራይ ዘይኮኑሲ ካልኦት ንስኒት ዘይፈልጥዋ እውን ክንጥቀመላ ኢና እንተ ደኣ ኢሎም ይጠቕሞም እምበር ኣይጎድኦምን ማለት እየ። ኩሉ ሻብ ክንርዳእ ዘለና ግን ሰብኣይ ክልተ ኔኖጀ ክብል ሞተ እያ። ሰብኣይ ክልተ። ስለዚ ኣነ ክልቲኤን ዓዲ ዘለዋን እሞ ኤርትራዊ ናይ ኤርትራ ፀጋ 100 ካብ 100 ክወስዶ እየ፣ ናይ ኢትዮጵያ ፀጋ ካብ 100 ካብ 100 ክወስዶ እየ፣ ናይ ትግራይ ፀጋ 100 ካብ 100 ክወስዶ እየ፣ ናይ ኤርትራ ፀጋ 100 ካብ 100 ክወስዶ እየ ትበሃል ነገር የላን። እንተ ደኣ ናይ ሓንቲ ሃገር ዜጋ ኮንካ ክትስዋኣላ ኣለካ፣ ክትከፍለላ ኣለካ፣ ክትሞተላ ኣለካ። ፅቡቓ ክትበልዕ፣ ሕማቕ ምስ መፀ ከዓ ኳርታ ጌርካ ክትሃድም ከምኡ ኣይፍቀድን እያ ትብል። የቐንየለይ። የቐንየለይ ንክልቴኹም። Thank you so very much። ብጣዕሚ ኣገዳሲ ዝኾነ ኣስተምህሮ ዝመልኦ ብዙሕ ዕምቀት ዘለዎ ኣናሊሲስ ሂብኩምና ሎመዓልቲ ብዛዕባ እቲ ኣርእስትና። ናብኣ ክምለስ ተኮይነ ኣርእስትና ናይ ሎመዓልቲ እምበኣርከስ እንታይ እያ ነይራ? እቲ ጊደ ናይ መንነት ፖለቲካ ኣብ ቀርኒ ኣፍሪቃ እያ ነይራ። ፅቡቅ ጌርኩም ኣብሪህኩሞ። ብዙሕ ሕቶታት ይመፅእ ኣሎ ብፌስቡክ ይኹን ገለ ኹን፣ ግን ግዜ ስለ ዘይብልና ኣብዚኣ ክንዓፅዋ ኢና ማለት እዩ። ንኩልኻትኩም ኣብዘ ዘለኹሞ ቦታ የመስግን። ነቲ ኩልኹም ሼር ዝገበርኩም፣ ኩልኹም ላይክ ዝሃብኩምና፣ ሳብስክራይብ ግበሩ ንስኒት ሚድያ፣ ላይክ ግበሩ። ኣብ ላይክ ምግባርን ኣብ ሳብስክራይብን ኣይትሕመቁ። ኣብዘ ዘለኹሞ ቦታ ክቡራት ተዓዘብትና፣ ሰላም፣ ፍቕሪ፣ ራህዋ፣ ጥዕና፣ ቅሳነት፣ ካብ ኩሉ ድማ ስኒት ምሳኹም ክኸውን ተስፋ እንዳገበርና፣ ብሓንቲ ደርፊ ጌርና ክንዓፅዋ ኢና። ኡስታዝ ናስር ዑመር ዓሊ፣ thank you so very much። ናይ ብሓቂ ተሓጒስና ምሳና ብምፅንባርካ ሎመዓልቲ። ዶክተር እብራሂም ስራጅ፣ a pleasure as always to see you and listen to you። ናይ ብሓቂ ንክልቴኹም የመስግነኩም፣ ነዚ ናይ ሎመዓልቲ ኣስተምህሮ ዝሃብኩምና፣ unprecedented ናይ ሎመዓልቲ ኣብ ፌስቡክ ዝኣተዉ። ስለዚ congratulations ንስኒት ሚድያ፣ ንኩልኻትኩም ድማ ሎመዓልቲ ዝረኣኹምና ዝሰማዕኩምና እቲ ቪድዮ ድማ፣ ዶክተር እብራሂም ስራጅ ብዙሕ ጠለብ ይመፃና ኣሎ ክትርጎም ደልዮሞ ናይ ሎመዓልቲ፣ ስፔሻሊ ናይ ሎመዓልቲ ብቋንቋ ዓረብ ገለ ዶ ክንገብር ንኽእል ወይ ድማ ፕሮፌሽናሊስት ኣለዉ ገለ ዝትርጉሙ ሳብታይትል ጌርካ ክንሰርሓሉ ከም ፕሮጀክት ዶ ክንወስዶ? እንታይ ይመስለካ? ሓራይ፣ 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 ፅቡቅ። ሓራይ፣ ኢንሻኣላ። ከም ፕሮጀክት ክንወስዶ ኢና። الوعد مننا إن شاء الله في المستقبل القريب أن نترجم هذه الحلقة إلى اللغة العربية حتى تعم الفائدة. شكرا لكم على هذا، على حسن الاستماع. أختكم كوثر عبد الرحمن من ولاية فلوريدا، لكم مني أطيب المنى، والسلام عليكم ورحمة الله تعالى وبركاته. ደሓን ቀንዩ። Thank you. Ciao. ዘገርም እዩ፣ ዘገርም እዩ፣ ዘገርም። ዘገርም እዩ፣ ዘገርም እዩ፣ ዘገርም። ቅዱስ ሕልምታትኪ ኩሉ ምስ ዘመቱ ዘዝወለድክዮም ብኾንቶም ምስ ኣጽነቱ ንኽቐብሩኺ ጉድጓድ ምስ ጓዓቱ ካብ ዘየሎ ትህልዊ ከም ነጎዳ በርቂ ካብ ዘየሎ ትህልዊ ከም ነጎዳ በርቂ መሰስ ተብልዮ ዝተቐብረ ሓቂ መሰስ ተብልዮ ዝተቐብረ ሓቂ ታሪኽ ጅግንነትኪ ትቕያኺ ትወንቲ ሓበን ልዕልነትኪ ኩሉ ክብርታትኪ ተጋሂሱ ኣሰርኪ ከጥፍኡ እናገስገሱ ሕልሞም ተብንንዮ ተስፋ ተቑርጽዮም ተኣምር ሰሪሕኪ ኣለኹ ትብልዮም ከም ብጭልፋ ኣልዒልካሉ ዘይነጽፍ ባሕሪ ከም ብጭልፋ ኣልዒልካሉ ዘይነጽፍ ባሕሪ መሊስኪ ትመልኢ ትፈሪ ትፈጥሪ ትፈሪ ትፈጥሪ። ኣይ ዘገርም እዩ ዘገርም ኤረይ ናትኪ ዘገርም እዩ ዘገርም። ኣይ። ዘገርም እዩ ዘገርም ናትክስ ኤረይ ዘገርም እዩ ዘገርም። ኣይ ዘገርም እዩ ዘገርም ኤረይ ናትክስ ዘገርም እዩ ዘገርም። ኣይ ዘገርም እዩ ዘገርም ናትክስ ኤረይ ዘገርም እዩ ዘገርም። ኣብ ዝሓለፍክዮ ጸልማት ከም ብሩኺ ኣፎም እንዳጥዓሙ ከም ዝሓልዩልኪ ኣካላትኪ ፈላልዮም ውህደት ክዘርጉልኪ ብዝኣመንክዮም ብዝኣመንክዮ ተኻሒድኪ ግና ትቕጽሊ ትደምቂ መሊስኪ ግና ትቕጽሊ ትደምቂ መሊስኪ ነዚ ኩሉ ውዲት ሽርሕታት ጸሪግኪ። ዘገርም እዩ ኤረይ ዘገርም ናትኪ ዘገርም እዩ ኤረይ ዘገርም ናትኪ ዘገርም እዩ ኤረይ ዘገርም ናትኪ ዘገርም እዩ ኤረይ ዘገርም ናትኪ። እቕረ ክሓቱኺ ኣምሊጥዎም ዕድል መምለሲ ብዘይብሉ ናብ ጥፍኣት ይቕጽል። ገለ እንተኾነሎም ካብ ሕሳብ ከዕርፉ እቲ ዘሎ ዓመፅ ኣባኺ የርግፉ። ብድድ ኢልኪ ድማ እከዮም ትገጥምዮ ኩሉ ፈተነኦም ኮንቶ ትገብርዮ። በለኹዎ ትብሊ ዘገርም እዩ ናትኪ በቲ ልሙድ ቅያ ብልሓት ተፈጥሮኺ። ኣይ ዘገርም እዩ ዘገርም ኤረይ ናትክስ ዘገርም እዩ ዘገርም። ኣይ ዘገርም እዩ ዘገርም ናትክስ ኤረይ ዘገርም እዩ ዘገርም። ኣይ ዘገርም እዩ ዘገርም ኤረይ ናትክስ ዘገርም እዩ ዘገርም። ኣይ ዘገርም እዩ ዘገርም ናትክስ ኤረይ ዘገርም እዩ ዘገርም። ሕልሞም ተብንንዮ ተስፋ ተቑርጽዮም ተኣምር ሰሪሕኪ ኣለኹ ትብልዮም። ከም ብጭልፋ ኣልዒልካሉ ዘይነጽፍ ባሕሪ መሊስኪ ትመልኢ ብፈሪ ትፈጥሪ። ኣይ ዘገርም እዩ ዘገርም ኤረይ ናትክስ ዘገርም እዩ ዘገርም። ኣይ ዘገርም እዩ ዘገርም ናትክስ ኤረይ ዘገርም እዩ ዘገርም። ኣይ ዘገርም እዩ ዘገርም ኤረይ ናትክስ ዘገርም እዩ ዘገርም። ኣይ ዘገርም እዩ ዘገርም ናትክስ ኤረይ ዘገርም እዩ ዘገርም። ትቕጽሊ ድማ ትደምቂ መሊስኪ ነዚ ኩሉ ውዲት ሽርሕታት በዲህኪ። ካብ ዘየሎ ትህልዊ ከም ነጎዳ በርቂ መሰስ ተብልዮ ዝተቐብረ ሓቂ። ኣይ ዘገርም እዩ ዘገርም ኤረይ ናትክስ ዘገርም እዩ ዘገርም። ኣይ ዘገርም እዩ ዘገርም ናትክስ ኤረይ ዘገርም እዩ ዘገርም። ኣይ ዘገርም እዩ ዘገርም ኤረይ ናትክስ ዘገርም እዩ ዘገርም። ኣይ ዘገርም እዩ ዘገርም ናትክስ ኤረይ ዘገርም እዩ ዘገርም። ብድድ ኢልኪ ድማ እከዮም ትገጥምዮ ኩሉ ፈተነኦም ኮንቶ ትገብርዮ። በለኹዎ ትብሊ ዘገርም እዩ ናትኪ በቲ ልሙድ ቅያ ብልሓት ተፈጥሮኺ። ኣይ ዘገርም እዩ ዘገርም ኤረይ ናትክስ ዘገርም እዩ ዘገርም። ኣይ ዘገርም እዩ ዘገርም ናትክስ ኤረይ ዘገርም እዩ ዘገርም። ኣየየየየየየ ኣየ ኣይ ዘገርም እዩ ዘገርም ናትክስ ኤረይ ዘገርም እዩ ዘገርም። ይኣክል ንበል ኩሉና ኩሉና ንሰላም።